ንድሕሪት ተመሊሰ ሎሚ ክዝክሮ። ኣነ ዘሕለፍክዎ ሕሱም ተመክሮ። ብሽም እዛ ዕለት እዚኣ ዝግበሩ ጽምብላትን ገለን ብኡ ድዩ ክዛዘም ዘለዎ? እዚ ዕለት እሱ ድዩ ሓላፍነቱ ወላ እንታይ እዩ? ካልኣይ ከም ሰብ ኣነሲ እንታይ ይብል፣ 8 መጋቢት መዓልቲ ደቂ ኣንስትዮ እንታይ ማለት እዩ? 364 መዓልታት ከ ናይ ደቂ ተባዕትዮ ወይ እንታይ ኢና? ዋይ ኢና ከነዓኣ ጥራይ ኣተኩሮ ንገብረላ? ኣብታ ዕለት ምስ መጻና ዝያዳ ሽዑ ገምጋማትና ንገብር፣ ንስራሕና ከም ጓል ኣንስተይቲ ጭርሖ ንሕና ገለመለ ኣብኡ ንኣቱ። ንምንታይ እዩ ከምዚ ክትብልዎ ዝጸናሕክን ከይድና እንዳበልናስ ኩሉ ግዜ በታ ዕለት ምርኩስ እንዳግበርና እንተ ደኣ ንነብር ኣለና ኮይና ከዓ ስቲል ማይኖሪቲ ወይ ከዓ ከምዚ ንተርፍ ደለና ኮይኑ ድስማዓና ኮይኑ እዩ ድስማዓኒ። ወል ኣብዚ ርእይቶኽን። እንታይ ሊድያ ሓፍተይ፣ 365 መዓልታት ኣለዋ ኣብ ዓመት፣ ሓቀይ? ሓንቲ መዓልቲ ተሃቡና ጸገም የብሉን። ፐርከሲ ወዲ ሰብ ክውለድ ከሎ ኣብ ሓንቲ መዓልቲ እዩ ዝውለድ። ንሳ ኸዓ ክዝክራ ይነብር። ንትፈትዎ ሰብ፣ ንስድራ ቤትካ ትዝክረሎም ኢኻ እታ መዓልቲ። መዓልቲ ናጽነት ሓንቲ መዓልቲ እያ። መዓልቲ ስዋኣትና ንዝክረላ መዓልቲ ሓንቲ መዓልቲ እያ። ነኽብሮም፣ ንጽምብሎም፣ ዝኽርታት ንሕድስ ደኣ እምበር እሳ ኮይና መዓልቶም ኣይኮነትን። ድሕር ኣብ ሓደ ውሱን መዓልቲ ተወሊዱ ሓደ ህፃን ይዓቢ እሞ ብኣ ክኸብር መዓልቲ ዓመት ካብ ዓመት ኣኻ ክንዲዚ ዓመት ጌርካ ኣለኻ ኢልካ ትዝክሮ። ጓል ኣንስተይቲ ከዓ ከምኡ ማለት ጥራይ ኣይኮነን። መዓልቲ ናጽነት ከምኡ ማለት ኣይኮነን። ናጽነትና መዓልታዊ ኢና ንሕድሶ፣ ብስራሕና፣ ብጻዕርና፣ ብኣቺቭመንትስ ናትና። ስዋኣትና መዓልታዊ ኢና ንዝክሮም። ኮታስ ኣብ ልብና እዩ። መዓልቲ ልደትና ኣቦና ወይ ኣዴና ዝተወለደትሉ መዓልቲ ይኹን፣ ንፈትዎም ሰባት ኣብ ህይወትና በዓል ቤትና ይኹን ደቅና። ተረዲእክኒ? ሕጅስ እሳ ጥራይ ኣይኮነትን። ኦነር ንገብሮም፣ ንጽምብሎም፣ ነኽብሮም፣ ጎሊሖም ክረኣዩሉ ዝኽእሉ መዓልቲ። መዓስ ደኣ ሰለብሬት ክንገብር ደኣ፣ መዓስ ደኣ ክንሕጎስ ደኣ እሞ መዓልትና ኢልና። እሳ ኢለ ድሓስብ ኣነ እምበር ሓቂ ከለኸ ኣደ፣ መዓልቲ ኣደ፣ መዓልቲ ኣቦ ሕጂ ረኣይ። ማዘርስ ዴይ፣ ፋዘርስ ዴይ ዝበሃል ኣሎ እንድዩ። መዓልቲ ፍቕሪ። ፍቕሪ ሲ መዓልቲ ኣለዎ። ኣነ እዚኣ ሕጂ ኣም ኣገንስት ኢት፣ ግን መዓልቲ ግን ኦኬ፣ ከማ እኮ እሞ ልክዕ ከምታ ንቫለንታይንስ ደይ ካልእ ሽም ዘለዋ፣ ሓንሳብ ሓንሳብ ብፍላይ ኣብዚ ግዜ እዚ እቲ ምሽ መሰረታውን ትሕዝቶኣ ዲፕ ዳውን ኣቲኻ ምስ ረኣኻያስ ክብርታትና ኣይኮነትን፣ ባህልና ኣይኮነትን ኢልና ምሽ ደይ ክንቅበላ፣ ካብቲ ክንቅበላ ንላዕሊስ ደይ ክንቅበላ ዘሎ ተኽእሎ እንዳዓበየ ዝኸይድ። ኣብዚኣ ግን፣ ኣብዚኣ ካብ ብተመሳሳሊ ከምኣ እያ። ንመሰልና ተቓሊስና ኣብዚ ደረጃ በፂሕና ኣለና እንዳበልካስ እዚኣ መዓልቲ ደቂ ኣንስትዮ እያ ክትበሃል ከላ ክሰምዓ ከለኹ ኣይትሓዛለይ፣ ኣይትሓዛለይ። መረዳእታና ኢና ክንሓዝ ዘለና። መሲልክን ብሓፈሽኡ ክሪኦ ከለኹ ማለት እዩ። ኣብ ንኣብነት ሕጂ ብኣከባቢየይ ዘሎ ተኣሽሙ ነገራት እንድሕር ደኣ ክሪኦ ኮይነ፣ መዓልቲ ደቂ ኣንስትዮ ቅርብ ክትብል ከላ፣ ምሽብሻባት ይግበር፣ ሞር ነገራት ይጎልሑ። ከምዚ ጌርና ዶ? ኖ፣ ወላ ኣብቲ ውዳበታት ንኣብነት ሕጂ ኣብቲ ደቂ ኣንስትዮ ኮይና ክንሪኦ ከለና ሲ፣ ሕጂ ጓል ክትዕመፅ ኣለዋ፣ ታሕቲ ክትወርድ ኣለዋ፣ ከምዚ ክትኮን ኣለዋ ኣይኮና ንብል ዘለና። ግን ንሕናስ ነዚ ናይ ዌስተርን ሞዴል፣ ናይ ምዕራባዊ ሞዴል ጓል ማዕረ ወዲኣ ዝብል ኣምፂናስ ኣፕላይ ከይንገብሮ እዩ እቲ ናተይ ስግኣት ዘለኒ ማለት እዩ። ሕጂ ንሳተን ኣብ ጎደና ወፅኤን ክጭርሓ በቃ ከምዚ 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 ክብላ ንሪኤን ኢና፣ ግን ንሕና ከምአን ኣይኮናን። ምክንያቱ ንሕና ብሰውራ ዝመፀና ኢና፣ ኣረጋጊፅናዮ ኢና፣ ተወዲኡ እዩ ነገር። ሕጂ ንሕና ኣብቲ ልምዓታዊ መደብ፣ ኣብቲ ስራሕ ምሻሎ ንኤርትራ ንገብረላ ነፍርየላ ነገራት ኢና ክንፅመድ ዘለና እምበር ናብዚ ነገራት ገለ ንድሕሪት ኣይኮና ክንምለስ ዘለና። ሕጂ መዓልቲ ደቂ ኣንስትዮ ከዓ ቅርብ ክትብል ከላ ኩሉ ግዜ እንታይ ተጋጥም ነይራ መሲልካ? ኣብ መጀመርታ ካብ ኮሌጅ ዝወፃእኩሉ ሽዑኡ ቢል ይመፅእ፣ ናይ ማሕበር ደቂ ኣንስትዮ ዘይከፈልክን ኣለኽን ዲኽን? ንኽፈል፣ ማሕበር ደቂ ኣንስትዮ እታ ትኬት ከዓ ክንወስዳ ኣለና፣ ገለገለ ትኸውን እንታይ ነገራት። ሽዑ ኣነ እንታይ ኢለ ሓስብ መሲሉክን? ኣነስ ሓንሳብ ሓንሳብሲ ሓበሬታ ዝደልዮም ነገራት ኣብ ህይወተይ የድልዩኒ እዮም። ኣነ ሕጂ ንኣብነትሲ፣ ኦኬ፣ ኣብ ናይ ኢንተርነት ኣክሰስ ኣለኒ፣ ከንብብ እኽእል እየ። ዝደለኽዎ ነገራት ከዓ እንዳሓዝክን ዝደለኽዎ ነገራት ከዓ ሰርች ኢለ ኣንቢበስ ክፈልጦም እኽእል እየ ገለ። ብመሓዙተይ ካልኦት ሰባት፣ ኦኬ፣ ቴንክ ዩ። ናተይ ናትክን ጌርክን ሕዚ። ኦኬ፣ ኧረ እሺ። እንዳዕለልኩ ሶሪ ዳኒ። ሕጂ ክሪኦ ከለኹ ግን እንታይ ዝብል? ኣብቲ ኖ ማዕረ ኣወዳት ኢና ኢልና ክንጨርሕ ዘይኮና ግዜ ክነጥፍእ ዘለናስ let's work፣ ንስራሕ እየ ዝብል ዘለኹ። ተረዲእክን ዶ? ሕጂ ንኣብነት ከመይ ተልክናኒ ክንደይ ደቂ፣ ኣነ ሕጂ በዓልቲ ሓዳርን ኣደ ክልተ ቆልዑትን እየ። ክልተ ቆልዑት ኣለውኒ፣ ኣድሃን ሻነትን እዮም ዝበሃሉ ደቀይ። ሕጂ ኣብ sometimes ገለ እዋናት ኣብ ገዛይ ብዛዕባ ፓረንቲን ሓበሬታ ይደሊ፣ ይደሊ፣ ማራ እዩ ዝደሊ። ሕጂ እንታይ እየ ዝገብር? ስራሕ ከይደ ሰርች ኢለ፣ ቆልዓስ ከምዚ እንተኮይኑካስ እንታይ ክትገብር ኣለካ? ጉግል። ምዝራብ ዝደንጎየካ ቆልዓስ እንታይ ክትገብረሉ ኣለካ? ከምዚ እንተኮይኑ ቆልዓስ ከመይ ክትገብር ኣለካ? ኣብ ምንባብ እየ ዘብል። ግን እቲ ማሕበር ናይ ደቂ ኣንስትዮ እሞ ነሐይሎ፣ ንደቂ ኣንስትዮና ብዝሓፀረ በታ ንኣብነት ሕጂ ኣብ ሚኒስትሪ ዜና ኣለና። በዚ ኣብ መዳይ ጌርና ሲ ካብዘን 365 መዓልቲ ሓንቲ መዓልቲ ብዛዕባ ፓረንቲንግ ምሂርናየን ዶ? ገሊአን ደቂ ኣንስትዮ እንታይ ዓይነት ኮንትራሰፕቲቭ መዓስ እዋን ክወስዳ ኣለወን ደይፈልጣ ኣለዋ፣ ብላንክ ኣለዋ። ነዚአን ኣኪብና ብዛዕባ ፋሚሊ ፕላኒንግ እንታይ ዓይነት ኮንትራሰፕቲቭ ሓንቲ ጓል መዓስ ክትወስድ ኣለዋ፣ እንታይ ክትገብር ኣለዋ፣ ሃው ዱ ጥዕናኣ ክትከታተል ኣለዋ፣ ካብ ረኽስታት ክትድሕን እንታይ ክትገብር ኣለዋ፣ ፊዚካሊ ስትሮንግ ክትከውን ኣካላታ እንታይ ክትገብር ኣለዋ፣ ብዛዕባ እዚ ካልእ መዓልታት ምሂርናየን ዶ? ሕጂ ሲ ነተን ካብተን 365 ዝበልክየን ሊዱ መዓልታት ክንደይ መዓልታት ኢና ኣብ ውዳበታትና ከምዚ ዓይነት ነገራት ጌርና ነተን ሓበሬታ ዘድልየን ደቂ ኣንስትዮ ሓበሬታ ሂብናየን፣ ነተን ሓገዝ ዘድልየን ሓገዝ ሂብናየን፣ ነተን ብዛዕባ ምሕደራን መሪሕነትን ክፈልጣ ዝደልያ ደቂ ኣንስትዮ ናብ መሪሕነት ክመፃ ዝደልያ ብዛዕባ ኣየናይ ዓውዲ መዓስ ክመርፃ ኣሎ ማሲ ብስራሕ ጌርና ዝያዳ ሻይን ኣውት ንግበር ማሲ ነጉልሓያ ንግበራ እታ መዓልቲ ኢልና ሸዓ መዓልቲ ምስ ኮነሲ ግብርግብር ኣቢልና ሓደ ዓይነት ክዳን ተኸዲንና ሰለብሬት ክንገብር ገለ ዘይኮነስ ነተን ደቂ ኣንስትዮ ኣብ ነፍሲ ወከፍ መዓልታት ናይ ህይወተን ዘድልየን ነገራት እንተ ደኣ ሓጊዝናየን እሲኡ ዝያዳ ነታ መዓልቲ ትርጉም ዘውህባ ኢለ እየ ዝሓስብ ኣነ እምበር ሕጂ እታ መዓልቲ እኽል ምስ በለትሲ ውፅእ ኢልና ንሕና ማዕረ ወዳት ኢና፣ ንሕና ኩሉ እሶም ዝገበርዎ ንሕና ክንገብሮ ንኽእል ኢና፣ ከም ዝተገበሩ ከምዚ ክንገብር ኢና ኢልና ንታረኸላ መዓልቲ ኣይኮነትን። ንሕና ንስራሕ እንድሕር ደኣ እቲ ንኸዶ ዘለና መንገዲ እንድሕር ደኣ ንሱ ቁኑዕ ኮይኑ ኩሉ ነገራት ኣብቲ መስርሕ ክኣቱ እዩ፣ ኩሉ ነገር ከዓ ኣንፈቱ ክቐኒዑ ኢለ ዝሓስብ ኣነ ማለት እዩ። ዋ ኣነስ ምስ ብዙሕ ካብኡ ናብኡ ምስ ዛህራ ከማን ዝሰማማዕ ሓሳብ ይመስለኒ። ምክንያቱ ከመይ ናተይ መረዳእታ ናይ መባእታዊ ናይ ስነ ሓሳብ ፍልልይ ኣለኒ ይመስለኒ። እንታይ እየ ዝብል ኣነ፣ ሕቶ ማዕርነት ሕቶ ክልቲኡ ፆታ ኢለ ኣንተቦይ ሕቶ ማዕርነት ጌና ተጀሚሩ እምበር ደይተወድአ፣ ተጀሚሩ እምበር ደይተዛዘመ፣ ኣርባዕተ ነጥቢ ደይተገበረሉ ቃልሲ ኢኻ። ምክንያቱ ዳርጋ ሕቶ ማዕርነት ሕቶ ቃልሲ ኮይኑ ስለ ዘሎ ማለት እዩ። ሕጂ ኣብ ቃልሲ ኢና ዘለና እየ ዝብላ። ደቂ ኣንስትዮ ኣብ መላእ ዓለም ከም ጓል ኣንስተይቲ ናይ ምዃን ተፈጥሮኻ እታ ጓል ኣንስተይቲ እየ ትብል ኣብ ቃልሲ እያ ዘላ ማለት እዩ። ምክንያቱ ኣይተዛዘመን፣ ጌና ኣይተዛዘመን። እቲ ተበፂሑ ዘሎ ይሓይሽ ዘይሓይሽን ኣሕፊሸ ክዛረብ ከማን ይኸብደኒ ናይ። ምክንያቱ ብናተይ ደረጃ ወይ በቲ ዘለኹ ኩነታት ጥራሕ ይኸብደኒ። ምስኣ ኣብ ደቂ ኣንስትዮ ኣብ ቃልሲ ኢና ዘለና ትብል ኣለኻ ምሽ? ኣበየናይ ኩነት ኢና ኣብ ቃልሲ ዘለና? ኦኬ፣ ሕጂ እንታይ እየ ዝብል ዘለኹ ናይ ከማይ መሰረታዊ ናይ ስነ ሓሳብ ፍልልይ ዝበልኩ ኣሰ ኣብ ቃልሲ ኣለና ዘበለኒ እቲ ቃልሲ ጌና ዘይተዛዘመ፣ እቲ ቃልሲ ንክልቴኻ ኪኖት ሕብረተሰብ ዝቕይደልካ ትኽእሎን ኣይትኽእሎን ዝብል ቃልሲ ኪንኡ ወፂኻ ክልቴኻ ዝደለኻዮን ትኽእሎን ክትሰርሕ ናይ ምኽኣል ኣብ ኩሉ ተበፂሑ እዩ ኣይብልን። እቲ ዝዓበየ ማለት እዩ። ክሳብቲ ዝኸፍአ ስጋብቲ ዝደቐቐ ኣብ ባህልታትና ሰሪፁ ዘሎ ኣብ ባህላዊ ጎዳኢ ባህልታት ክሳብ ንሱ እውን ኣይተቐየረ። ሕጂ ቃልሲ ማዕርነት ሲ ቁንጭል ኣቢልካ ብቦታ ስራሕ፣ ብመዝነት ናይ ሓላፍነት፣ ብዓውደ ትምህርቲ ትልክዖ ኣይኮነን እቲ ቃልሲ ማዕርነት። ቃልሲ ማዕርነት ካብ መባእታዊ ውልድ ክትብል ጓልን ወድን ውልድ ክብሉ ክሳብ ዝሞቱ፣ ክሳብ እውን ድሕሪ መቓብሮም ኣብ ገለ ሕብረተሰባት ፍልልይ ስለ ዘሎ ማለት እዩ፣ ክሳብኡ ዝኸይድ መስርሕ ናይ ህይወት ዘጋጥም ዘሎ ውረድ ደይብ እዩ። እዚ ጌና ኣይተዛዘመን ብደረጃ ዓለም። ስለዚ ኩላ ጓል ኣንስተይቲ ኣብ መስርሕ ማዕርነት ኣላ። ንበይና ዘይከነት ግን መላእ ሕብረተሰብ ኣብ መስርሕ ፆታዊ ማዕርነት ተፀሚዱ ኣሎ ብል። ስለዚ ብኣይቲ ወገን እቲ ቃልሲ ተጀሚሩ እምበር ኣይተወድአን። ምክንያቱ ሓድሽ ሓድሽ ባእታታት እናፈጠረ እዩ ዝኸይድ። ከመይ ንኣብነት መሲልክን ጓል ኣንስተይቲ ቀደም ኣይትሰርሕን እያ ነይራ፣ ትወልድ ጥራሕ ኣብ ገዛ እያ። ኣደ ምዃን ማለት ቀደም ደሓይ ነልዕሎ ንኸውን ተስፋ ገብር። ኣደ ምዃን ቀደም እንታይ ማለት እዩ? ኣብ ገዛኻን ብገዛኻን ምሕሳብ ማለት እዩ። ወዲ ምዃን እንታይ እዩ? እዚ ሕጂ ምስቲ ናይ ማእረርትን እንታይ እዮም ዝበሃሉ? ሃንተርስ ኤንድ ጋዘረርስ ሕብረተሰብ ኣብ ዝነበረሉ፣ ድሒሩ ሃድን፣ ማእረርትን ሃድንን ኣብ ዝነበረሉ ናብ ሕርሻ ምስ ተሰጋገረ እዩ እዚ ኩሉ ሄይሉ ጀሚሩ። መስርሕ ዋንነት ምስ ጀመረ እዩ እቲ ስነ ሓሳብ ናይ ፍልልይሲ ጀሚሩ ንብሎ። ሶ ካብዚ እዩ ዝብገስ። ሕጂ ክንደይ ሚልዮናት ዓመታት ገይሩ፣ ክንደይ ሚልዮናት ዓመታት ገብር ኣሎ ማለት እዩ ሕርሻ ካብ ዝጅምር። ሕርሻ ደቂ ኣንስትዮ ፈጢረንኦ፣ ኣብ ብዙሕ ቦታታት ተፈጢሩ ገለ በሃል፣ ግን እታ መባእታዊ ስነ ሓሳብ ደቂ ኣንስትዮ እየን ሕርሻ ፈጢረንኦ በሃል። ምክንያቱ ደቂ ኣንስትዮ ዝበዝሐ ኣብ ከባቢአን ናይ ከምቲ ናይ ክትሕሎ ኢልካሲ ኣብቲ ዝሕልውኻ ኣብቲ ንምሕላው ጥዕሞም ከባቢኦም ኮፍ ዘብሉኻ። ስለዚ ኣብኣ ክትከውን ተኾይንካ ነቲ መሬት ነቲ ከባቢኻ ናይ ዝያዳ ናይ ምፍለጥ መባእታዊ ፍልጠት ክህልወካ ክእል እዩ። ሶ ኣብዚስ ክትላመደሉ ክትሓስብ ትኽእል ኢኻ። በዚ ማዕቢሎን ኸናኽለ። እዚ ግን ምስ ተገምጠለ፣ እዚ ግን ኣብዚ ሕጂ እዋናት ምስ በፅሐ ብፍልስፍናዊ ዓይነት ክግለፅ ከሎ እዩ እቲ ሕቖን ከብድን ዓይነት መረዳእታ ኣብ ማዕርነት ፈጢሩ ዘሎ። 8 መጋቢት ነዚ ቃልሲ ዝተዘከረና ካብ ተዘከረና ቃልሲ መዓልቲ እያ። 8 መጋቢት ካብተን ካልኦት መዓልታት ዝፈልያ እንታይ? እዚ ውድብ ሕቡራት ሃገራት ኣፍልጦ ዝሃባ ናይ መዓልቲ ቃልሲ ናይ ደቂ ኣንስትዮ እያ። እዛ ዕለት እዚኣ ድማ ጸብጸባትካ ተቕርበላ፣ ሓሳባትካ ትገብረላ፣ ጎደናኻ መርሒ ጎደናኻ ትእንፍተላ፣ ኮፍ ኢልካ ትዕለላ እያ። እቲ ካልእ መዓልትታት ኣይምልከተካን እዩ ማለት ኣይኮነን። እቲ ካልእ መዓልትታት እዚ ንብሎ ዘለና ሕቶ ኣካል ቃልሲ ሕብረተሰብ እንተኾይኑ ኣብ ኩሉ እዩ ከስፋሕፍ ዘለዎ። ኣየስፋሕፍሐን ካልእ ጉዳይ እዩ። ብምኽንያት 8 መጋቢት ማለት ግን ኣይኮነን። ሕጂ ንኣብነት ተምሃሮ ዓመት ሙሉእ እወ ብምኽንያት 8 መጋቢት ትገብሮ ዘለኻ እኳ ብምኽንያት HIV ኤድስ ምጀሎ HIV ኤድስ ሓደ ታሕሳስ እዩ። ሓደ ታሕሳስ መዓልቲ HIV ኤድስ ኩላትካ ሽዑ ካብ HIV ተሓሎ ማለት ኣይኮነ። እቲ ካልእ መዓልትታት ከ HIV የለን ኣይኮነን እኳ። መዓልታዊ ብዛዕባ HIV ዘለካ ኣፍልጦ ክትዕቢ ግዴታኻ እዩ። ሕክምናታት ንግሆ ክትኸይድ ቅድሚ እዘን ናይ ገዛውቲ ኣብ ከባቢታት ዘለዋ ሕክምናታት መባእታዊ ሕክምና ምስ ንመፅእ መዓልታዊ ካብ ሰዓት 8 ስጋብ ሰዓት 8:30 እዚ ሕቶታት እየን ዝባኻ። HIV ተመርመሩ፣ ሰብኣይ ሰበይቲ ኮይንኩም ብሓንሳብ ምፁ፣ መስርሕ ጥንሲ ከምዚ እዩ፣ እዚ ንብሎ ዘለና ኣደ ቅድሚ ሕርሲ ናብ ከምዚ ክትመፅእ ኣለዋ እንብሎ። እዚ ሕጂ ዳኑ ልዒልከ ዝነበርካ ኣንታዊ ሓሳብ ነታ ጓል ኣንስተይቲ ንበይና ኣይኮነን ዝውስን። ናይ መባእታዊ ፍልጠት ኣብ ውጥን ስድራ ቤት ንጓል ኣንስተይቲ ጥራሕ ኣይኮነን፣ ንክልቲኦም ጥራሕ ኣይኮነን፣ ኮላይ ኣቦ ሓማዋን ሓማታን። ምክንያቱ ኣነ ሰብኣይን ሰበይትን ዘይክውስኑ ይኽእሉ እዮም ብዛዕባ መጠን ናይ ወሊድ። ሓማትካ፣ ኣዴኻ፣ ሓሙኻ ይቕበለካ ድዩ? ሕጂ መባእታዊ ፍልጠት ኢኻ ተዕብዮ። ቃልሲ እዚ እዩ። ሕጂ 8 መጋቢት ሽዑ ተብዕለላ ምክንያት ሓደ ታሕሳስ መዓልቲ HIV ኤድስ ስለ ዝሳተፋ ብዙሕ ኣጋጣሚታት ሻዕ መዓልቲ ኮፍ ኢሎም ሓሳባቶም ይህቡ። እቲ ማሕበር ኣለዎም፣ ነቲ ማሕበር ንጥፈታት ይነግር። ዝኾነ መዓልታት ከምኡ ኣለዎ። መዓልቲ ፀቕጢ ደም ኣሎ። ሕጂ ምዃት መዓልታት ከይተታሕዘ እቶም መዓልታት ዘይሓዝኩም መዓልታት ሕዙ ተጓየዩ እየ ዝብል ኣነ። ምክንያቱ እቲ ቃልሲ ይበዝሕ ኣሎ። ሕጂ ሓንቲ ከዓ እንታይ ኣላ ባባ ብዙሕ ግዜ ካብ ቀደም ኣትሒዙ ዝነገረኒ ግን ደስ ዝብለኒ ላሚጆ ኣብ ኳኽሲ ተኣኪቦም ሕጂ ኣቦ ሓጎም ቅድሚ ምሟተይ ደረጃ ንቕሓተይ ፍልጠተይ ናብቶም ንኣሽቱ ኮኻተይ ምስተኣከቡ እንታይ እዮም ክኾኑ ገለ እዮም ክኾኑ ሕጂ ንዖም ከመሓላልፎም ኢሉ ኣኪብዎም ኮፍ ኣቢሉ ክምህሮም ጀሚሩ። እንታይ ኢሉ ምሂርዎም? እዞም ደቀይ ወዲ ሰብሲ ድንን እንተኢሉ እምኒ ከልዕል እሞ ህደሙ ኢልዎም። ሕጂ ብሓጎ እዩ ዝኸውን ዘሎ፣ ብሓጎታት ዓብዪ ኢሉ ማለት ፍልልይ ዋላ ብናይ ሰብ ጌርክን ሕጂ ቅማረ ብዝሖ ሓደ ገለ መንቋሕቋሕታ ዘደረታ ኢልዎ ኣባ ሓጎይ እታ እምንስ ኣብ ጅቡኡ ተፀኒሓ ኸ ኢልዎ። እዚኣ ናትኩም እያ እሞ ባዕልኹም ባዕልኹም ተፈላሰፉ። ሕጂ ከመይ ማለት እየ ቃልሲ ቀላሊ ቀፃሊ እዩ ዘበለኒ እዚ እዩ። እተን ደቂ ኣንስትዮ ኣብ ገዛ ከለዋ ናይ ውላድን ናይ ሕርስን ጥራሕ ክኾና ከለዋ ኣብኣት ንዓን ትምጥን መዓልታዊ ኢኻ ትበን። እቲ ቃልሲ ክዓቢ ከሎ ሕጂ ዳኑ ርእዮ ተማሂርኪ ተማሂርና ኩላህናስ ሓደ ዲግሪ በፂሕኪ ኣለኺ ሰራሕተኛ ምዃ ቀሊል ፊልድ ይከንክ ሚኒስትሪ ዜና ምዃ ጋዜጠኛ ምዃ ኣዳላዊት ዜና ከቢድ ስራሕ እዚ ካልኣይ ክብደት መሊስኪ ዶ ቆልዓ በዓልቲ ሓዳር ኬንኪ ኣለኺ። ሕጂ እቲ ቃልሲ ክንዲ ዓበየ እዩ ዝኸይድ ዘሎ። ነቲ ቃልሲ ክንዲ ዓበየ ክከይድ ተሎ ሕጂ 8 መጋቢት ሸሞንተ ከመን ክህልዋኻ እምበር ትደሊ ኣትሊስት እቲ ሰብ ዋላስ ኮፍ ኢሉ ሕድእ ኢሉ ክሓስብ ተጋገየ ዝእረመሉ ዝደኸመ ዝሕይለሉ እንታይ ጌርካ ትግምግመሉ። እምዛ ዝሃ ዓንቲ ብትብላ መዓልቲ ዕለትካስ ሓንቲ መዓልቲ ብዓመት ተቐምጣ ተብዕላ ግን ንሳ ጥራሕ ድያ ሎሚ መዓልተይ ክኸውን ዘለዎ እኳ ዓመትን እቲ ዓይነታት ቃልስናሲ ክቕየር ኣለዎ ኢና። እታ ዝበለታ ኣርእስቲ እምበር ጽብቕቲ ከተብርሃኒ፣ ኣነ እውን ኮነ ኢለን እዛ ዘረባ ደርቤልክን እታ ሓሳብ ዘይርድኣኒ ኮይነ ደይኮንኩስ፣ ዝያዳ ሓሳብክን ናትክን ብቕዓት እውን ክንፀባረቕ ስለ ዝደለኹ እየ ምፅያ እዛ ፖይንት። ኦል ኢን ኦል ግን እንታይ እቲ መልእኽቲ፣ እቲ ኣብ ቀዳሞት ኣዴታትና ዝነበረ ቻለንጅ ወይ ከዓ እቲ ተፃብኦታት እሱ መድረኹ ወዲኡ፣ ሕጂ ከዓ ካልእ ተፃብኦ ኣሎ። ንዑ ከዓ ንሕና ንሓተቶ፣ ንዝመፅእ ወለዶ ከዓ ካልእ ወለዶ፣ ከምኡ እንዳበለ ተወራራሲ እዩ። ማዕረ ማዕረ እዩ ከዓ ክፍታሕ እዩ ማለት እዩ። በዚ ንእሽተይ ነገር ግዜ ዘምፅኦ ነገር ኣሎ፣ ባዕሉ ግሎባላይዜሽን ዘምፅኦ ነገር ግዜ ኣሎ፣ ዓውለማ ማለት እዩ። ነናቱ ቃልሲ የምፅእ እዩ። ሕጂ ኣብ ቅድም ተሪእናዮ መፃፅኣ ወዲ ተባዕታይ ኣብ ሕብረተሰብ፣ ኣብ ሂስትሪ፣ ኣብ ታሪክ ፕሮቴክተር እዩ፣ ፕሮቫይደር እዩ ከዓ። ሓላዊ ሓብሓቢ ኮይኑ ቀላቢ እዩ። ሕጂ ግን ማዕረ ትዳረገሉ ግዜ መፂኡ፣ ጓል ኣንስተይትስ ቀላቢት ትኸውን ጀሚራ። ሓንሳብ ሓንሳብ ሲ ኣብ ምሕደራ ናይ ገዛስ ማዕረ ትኸውን ምስ በዓል ቤትካ። እሱ ገለገለ ነገራት ከመሓድር፣ ሰምታይምስ እውን ግዜታት ክሓፅር ከሎ ልዕሊኡ ትኸውን ኢኻ። እዚ ማለት እቲ ናቱ ፒክቸር ሃሲሱ ማለት ኣይኮነን። ተረዲኪ? ኣገዳስነቱ ኣብ ቦትኡ እዩ። ብልክዕ። ኣቦ ዝፈጥሮ ኩነታት ኣብ ገዛ ኣደ ክትትክኦ ኣይትኽእልን እያ። እዚ ብዘይ ምጥርጣር ማለት እዩ። ከምኡታት ከምቲ ፍሬ ክትብሎ ዝፀንሐት፣ ኣብዛ ናይ እምኒ፣ ናይ ፍልስፍና ናይታ እምኒ፣ ካብ መሬት ሓፍ ዘይኮነስ ካብ ጅቡኡ ተውፅኣኸ ኩነታት ዘምፅኦ እዩ። ክፈልጥ እዩ፣ ካብ መሬት ጥራይ ኣይኮነትን እምኒ ትለዓል፣ ኣብ ጅባኻ ክተእትዋ ከም ብድሮን ገይሮም ደምፁ ከዓ ክመፁ እዮም። ሰርከምስታንስስ ንብሎ ዘለና እዚ እዩ። ፍሉይነት ናይ ሰርከምስታንስስ ንብሎ ዘለና እዚ እዩ። ናይ ብሓቂ። ስለዚ ሲ ማዕርነት ኩሉ ሻዕ ቃልሱ ድውዳእ ኮይኑ ይስማዓንን እዩ ኣነ። ክውዳእ ከዓ ኣይኮነን። በርከ ካልእ ጀነሬሽን ክመፅእ እዩ ደድሕሬና፣ ናቱ ግዜ ክፈጥር እዩ፣ ናቱ ቃልሲ ከምፅእ እዩ። ኣብዚ እዋናት ግዜና ከዓ ክርስዓ ዘይደለኹ ነጥቢ፣ ክዝክራ ዝደለኹ፣ ገለገለ ደቂ ተባዕትዮ እውን ከም ቀደም ክኾኑ ደልዮም። በዓልቲ ቤቶም ኣብ ገዛ ኮፍ ዝበለት ከይትሰርሕ። እዚ ማለት ኣይትመሃሪ ኣይትፍለጢ ኣይኮነን፣ ግን ኩነታት ገዛ ሙሉ ብሙሉ ትሕዝ ሰበይቲ። ግን ልዕሊኡ ክንገብር ንኽእል ኢና እንዳሰራሕና። ከምኡ ዝገበራ ኣዴታት እየን ኮታ ኣዕብየናና፣ እንዳሰራሓ ማልቲታስኪንግ ኣብ ደምና እዩ። እወ፣ ከምኡ ኣሎ። ዳኑ ዘልዓለታ ነጥቢ ንዓ ከዓ ቁሩብ ድጋፍ ንኽህብ ደልየ ኣለኹ እሞ፣ ንሳ ከዓ እንታይ መስለካ? ኣነ ክሽነ ኣቱ ኣለኹ እሞ፣ ክሽነ እቱ ምሳይ ኣይኮነን። ግን ኦኬ፣ ውላድካ እዩ፣ ተሳተፍ። ኣቦ ኢኻ፣ ኣርእዮ ከም ዘለኻ። ሓብሓቢ ኢኻ። ኣነ ጥራይ ኮንኩ ፍቕሪ ድልግስ ንኽልቴኹም። ባይ ዘ ወይ፣ ሓንቲ ጓል ኣንስተይቲ ተመርዕያ ማለት፣ ወሊዳ ማለት ውላዳ ጥራይ ኣይኮነትን ትከናኸን። በዓል ቤታ ክንደይ ውላድ ኣለውኺ? ክልተ፣ ሰለስተ፣ ሳልሳዮም በዓል ቤትኪ እዩ ዳኑ። ሓደ ውላድ ኣለኒ፣ ካልኣይ ውላደይ በዓል ቤተይ እዩ። እዚ እዩ። ስለዚ ሲ ንስኻ ከዓ ነቲ ውላድካ ክተርእዮ ክትክእል ኣለካ። ማዕረ ተሳታፍነት ክህልወና ክእል ኣሎ። ክብርኻ፣ ተፈራሕነትካ፣ ደረጃኻ፣ ክብረትካ ኣብ ገዛ ግን ኣሎ፣ ኣብ ቦትኡ እዩ። እዚ ማለት ሲ ንዓስኻ ከም ዝግበር ኣነ ከም ዝገብር ኣለኹ ዘይኮነስ፣ ባዕሎም ተረዲኦም መዓት ኣሕዋትና ደቂ ተባዕትዮ ኣለዉ፣ ካብ በበዓል ቤታትና ጀሚርካ ማለት እዩ። ሶ ሕጂ ሲ እዚ ብኸምዚ መንፅር ተዝረአ ዝበለፀ፣ እቲ ቃልሲ ከዓ እንዳወሓደ መፀ፣ እንዳተመሓየሸ፣ ምናልባት ነቲ ዝመፅእ ዘሎ ወለዶ ከዓ ዝያዳ ሕሽ ዝበለ ኩነታት ኣቐቢልና ተተነቐብሎም ዝበለፀ እዩ ይመስለኒ። ፅቡቅ። ናብ ካልእ ኣርእስቲ ክንኣቱ። ብዓብዩ እቲ ሓቂፉና ዘሎ ማሕበር እውን ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ሃማደአ ኣበርክትኡ ኣብ ዝሓለፈ እዋን ካብ ገድሊ ጀሚሩ ክሳብ ግዜ እዚ ቀሊል ዓመታት ኣይገበረን። ብኡ መጠን ኣብ ሃገርና ዝተረኽቡ ዓወታት እውን ቀሊል ኣይኮነን። ነቲ ዘይነቕሐ፣ ዘይተማህረ፣ ዘይማዕበለ ሕብረተሰብካ ንምምሃር ዝተኸፍለ ዋጋ፣ ከምዚ ሰንትራል ፕላኒንግ ዝበሃል ወይ ከዓ ካብ ጫፍ ናብ ጫፍ ሕብረተሰብ ኣብ ማእከል ኣብቲ ከበሳ ዝነብርን ኣብ ዶባት ዘሎ ሕብረተሰብ ብፍላይ ከዓ ጓል ኣንስተይቲ ግቡኣን መሰላን ብማዕረ ንኽሳነ ብዙሕ ዋጋ ተኸፊሉ ተሰሪሕሉ። ኣብ ትምህርቲ፣ ኣብ ስራሕ ደሞዝ ክትሪኦ ከለኻ ብማዕረ ኢና ንኽፈል ምስ ደቂ ተባዕትዮ ዘረባ እውን ኣይነበረን ካብ ናፅነት ጀሚርካ። ኣብ ትምህርቲ ንባዕሉ ንተሳትፎ ደቂ ኣንስትዮ ኣብ ኮሌጃት ትዝክሮ ኢኽን ክሳብ ኣብ ናትና ዝነበረ ለበል 1.8 ዘምፀት ብዲግሪ ደረጃ ተራእዩ። ጓል ኣንስተይቲ ዕድል ወሃባ ነይሩ፣ ወዲ ከዓ ቱ ተምፂኡ ጥራይ ይኣቱ ነይሩ ማለት እዩ። ኣብዚ ግዜ እዚ ግን ብዝሒ ደቂ ኣንስትዮ ተሳታፍነት ኣብ ኮሌጃት ምስ ዓበየ ኩለን ትሬት ሓደ ደቂ ኣንስትዮ ሓደ ኮይኑ ክልተ ደምፀ ጥራይ ኣብ ዲግሪ ጆይን ይገብር ኮይኑ፣ እዚ እውን ሓደ ምርግጋፅ እዩ። እዚ ኩሉ ተገይሩ እቲ ማሕበር ብዙሕ ናይ ምኽንሻብ ምግርናብ እቲ ጎዳእቲ ዝኾኑ ልምድታት ነቲ ሕብረተሰብ ከዕንዎ ዝፀንሐ ንምጥፋእ ብዙሕ ተቓሊሱ ዳርጋ ከምዚ ዝበለቶ ፍሬ እውን ናብ ዜሮ ዘውረዶ ጉዳይ ምኽንሻብ ኣሎ፣ ካልኦት ነገራትን እውን ከሲብና ኢና። ምልስ ኢለ ግን ክሪኦ ከለኹ ነፍሲ ወከፍ ጓል ኣንስተይቲ ድያ ናብዚ ማሕበር ክትኣቱ ዘለዋ? ግድነት ድዩ? ከም ደቂ ኣንስትዮ ኣብዚ ጉዳይ እንታይ ትብላ? ጸናይት። ማለት ኣብ ዝኾነ ኣብ ማሕበር ኣባል ክትከውን ግዴታ ኣይኮነን ክኸውን ዘለዎ። ኣነ ኣብቲ ማሕበር ብምጥርናፈይ ዝረኽቦ ረብሓታት፣ እቲ ማሕበር ዝህበኒ ነገራት፣ ኣነ ከዓ ኣብቲ ማሕበር ንኣብነት ማሕበር ደቂ ኣንስትዮ ዝገብሮ ዘሎ ንጥፈታት ኣድማዒ እዩ። ኣነ ከዓ ብመንገዲ እዚ ማሕበር ኣቢለስ እታ ዘላትኒ ዓቕምስ ንካልኦት ደቂ ኣንስትዮ ክቕይር ክውፍያ ይኽእል እየ ዝብል ኣተሓሳስባ ድዩ ክህልወካ? ወይ ካብቲ ማሕበር እውን ንስኻ ከም ሰብሲ ኣነ ኣብዚ ማሕበር ጆይን ማስ ብምፅምባረይ ከምዚ ከምዚ ዓይነት ረብሓታት ክረክብ እየ፣ ናይ ትምህርቲ ዕድላት ክረክብ እየ፣ ስልጠና ክረክብ እየ ኢለ ዝሓስብ እንተ ደኣ ኮይነ ጆይን ክገብር እየ ማለት እዩ፣ ክፅምበር እየ ኣብቲ ማሕበር ማለት እዩ። ኣነ ጓል ኣንስተይቲ ብምዃነይ ጥራሕ ብግድነት ኣብቲ ማሕበር ኣባል ክኾን ኣለኒ ማለት ግን ኣይኮነን። ሕጂ መረዳእታኻ ኣብቲ ማሕበር እንታይ እዩ? ብረብሓታትካ ጥራይ ዲኻ ክትርድኦ ዘለኻ? ኖ፣ ብረብሓታትካ ምኽሳብ ጥራይ ድዩ ወላ ምሃብ እንኮላይ? ብረብሓታትካ ጥራሕ ኣይኮነን። ብረብሓታተይ ክሪኦ ከለኹ ንኣብነት ኣነ ስልጠና ዝደሊ ኣደ ክኸውን ይኽእል፣ ትምህርቲ ዝደሊ ኣደ ክኸውን ይኽእል። እዚ ስልጠናታት ከዓ ብመንገዲ ማሕበር ደቂ ኣንስትዮ ቢለ ክረክብ እሞኒ ናተይ ትካል ገይረስ ኣታዊታት ክገብረሉ ይኽእል ኢለ ንኣብነት ሓሲበ እዚ ረብሓታት እዚ ክረክብ እየ፣ ስለዚ ናብዚ ማሕበር ክፅምበር ኣለኒ ዝብል ሓሳብ ከምፅእ ይኽእል እየ። ወይ እውን ኣነ ዕውቲ ጓል ኣንስተይቲ ኮይነ ተማሂረ ሓደ ደረጃ ፍልጠት በፂሐ ኣለኹ እሞ እዚ ዘለኒ ፍልጠት ብመንገዲ እዚ ማሕበር ኣቢለስ ንካልኦት ደቂ ኣንስትዮ ክምህር እየ፣ ንካልኦት ደቂ ኣንስትዮስ ብመንገዲ እዚ ፍልጠት ኣቢለስ ገለ ነገር ከበርክተለን ይኽእል እየ፣ ወላ ሓንቲ ህይወት ክቕይር ይኽእል እየ ኢለ ተሓሲበ ከዓ ኣብቲ ማሕበር ጆይን ክገብር ይኽእል እየ። ጓል ኣንስተይቲ ስለ ዝኾንካ ግድን ኣብ ሓደ ማሕበር ክጥርነፍ ኣለካ ማለት ግን ኣይኮነን። ሓደ ሰብ ብዊንትኡ ኣብ ደስ ዝበሎ ማሕበር ክጥርነፍን ከይጥርነፍን ናቱ ድሌት ዝውስኖ ኮይኑ ንዓይ ይስምዓኒ። ሕጂ ከምዚ ክንብሎ ዝፀናሕና ከም ደቂ ኣንስትዮ ብዓብዩ ድማ እታ ሃገርና እውን ነዊሕ ዓመት ዝገበረት ሃገር ኣይኮነትን። 30ን ገለን ዓመት ዝገበረት ሃገር ገና ኣብቲ መባእታዊ ደረጃ ነቲ ሕብረተሰብካ ኣብ ምምእዛን ብዙሕ ቃልሲ ዘድልየና እዩ ዘሎ። ገና ኣይተዛዘመን እቲ ቃልስና። ምክንያቱ ንቑሕ ዝኾነ ሓደ ሲቪላይዝድ ዝኾነ ሕብረተሰብ ክትፈጥር ተኮይንካስ ዝመፀ ወለዶ ነቲ ዘይነቕሐ እውን ከተክእ ሓላፍነቱ እዩ። እቲ ማሕበር ከዓ እንተ ብኸምኡ ይሰርሕ ኣሎ ኮይኑ መሪፅና ንኸዶ መድረኽ በፂሕና ዲና ከም ሰባት? ከም ዲዳስ ኣነ እየ ከምኡ ዝብል ዘለኹ። ግዴታና ኮይኑ እምበር ይስምዓኒ ከማን ኣብኡ ኮይና ኢንቮልቭ ክንገብርስ ግዴታ ኮይኑ ይስምዓኒ። እንድዒ እንታይ ትብላ? ናባኸ። ወላ ኣነ ተመሳሳሊ ሓሳብ እዩ ዘለኒ። ሓደ ውልቀ ሰብሲ ብናቱ ዊንታ እንድሕር ኣትዩ፣ ብናቱ ድልየት እንድሕር ተፀንቢሩ ብሓደ ሃገራዊ ማሕበር ዝያዳ ኣድማዕነት ኣለዎ እምበር ንምንታይ በሊ ኣብኡ ኣቲኻ ኦኬ እዚኣስ ከመዓራርያ ይኽእል እየ ትብል ሓደ ቪዥን ኣለካ። ንዑ ንክትበፅሕ ክትፅዕር ኢኻ ኖ ኣብኣ ክትኣቱ ከለኻ ከዓ ኣብ ዊንታኻ ክትኣቱ ኣለካ። እንተኾነ ግን ድኽመት ማሕበራት እንድሕር ኣለሊና ኣቲና ክነዕሪ ወይን ክነበርክት እንድሕር ንፍትን ኣለና ኮይና ግዴታ ኩሉ ዜጋ ይኸውን ማለት እዩ። ግዴታ ኩሉ ዜጋ እዩ። ፐርከ ንምንታይ ሓንሳብ ሓንሳብ ውሕደታት ንርኢ ኢና። ብኸምኡ እዩ ማሕበር ዝደክም። ውሕደት ሰብ መዓት ሰባት ከለዉ ክእለት ዘለዎም ነቲ ማሕበር ክብ ከብልዎ ዝኽእሉ ኮሚታት ክንገብር ኣለና። ክንገብር ንኽእል ንኸውን። እንተኾነ ግን ይውስነካ እዩ። ገዲድካ ግን ክተእትዎሲ ዝኾነ ሰብ ማንም ገዲድካ ክተስርሖ እውን ዝሰርሕ ኮይኑ ይስምዓኒ። ሕጂ ከምኡ ጥራይ እውን ዘይኮነ ኣነ እታ ነጥቢ ብኩላ ኣንግል ክንትንክፋ ስለ ዝደለኹ እንዴ፣ እቲ ማሕበር ንስኺ ብዛዕባ መሰላትኪ ዝጎድልኺ ሃጓፋት ኣለዉ። ሙሉእ ሙሉእ እቲ ናይ ማዕርነት ጉዳይ ጨቢጡ እየ ኢልክ ትተኣማመን ዲኺ ኣብዚ ግዜ እዚ ዘለኽዮ ኩነታት? ኖ ኖ፣ ሹር ኖት። ዝተርፈኒ ኣሎ ትብሊ ኢኺ። ትብሊ እንተኾንኪ እዚ ማሕበር ንዓኺ ከም ድርዒ ሒዝኪ ንዕኡ ክትቃለሲ ዶ ይሕሸኪ ወላ በይናዊ ቃልሲ ኦሬዲ ሓንሳብ ስለ ዝተረጋገፀስ ነቲ ዘሎ ነቲ ኦፊስ ፖለቲክስ ድዩ ከጋጥም ዝኽእል ካልእ ነገራት ሲ ክወፆ ይኽእል እየ ኢልካ ምኻድ ሓይሽ። እሱ ጥራይ እውን ደይኮነ ከዓ in addition to it ክምልኣልክ ማለት እዩ። ከም ሓደሽቲ ወለዶ ከም መንእሰያት ተረከብቲ ኣዴታትና እንተ ደኣ ብቃልሲ በታ ድፈትዋ ህይወተን በታ ሓንሳብ ዘይትካእ ህይወተን ንዓ በጀን ዓበ ኣበርክቶ ክንገብር ኢና ኢለን ዝወፈራሲ ስኸ ብውልቅኻ ሓላፍነትክ እንታይ እዩ? ውርሻኽ እንታይ እዩ? እቲ ተገልግልዮ ዘለኺ ሲ ንስለ ሰሪሕካ ገንዘብካ እቲኻ ኣነ እኮ ፍልጥቲ ጋዜጠኛ ኢልካ ንክትወፅእ ድዩ ወላስ ብኡ መጠን ነቲ ሕብረተሰብ ክትፀሉን ከተማዕብልን ሓላፍነትክ እዩ? ልክዕ ኣለኺ ሊዱ። እንታይ ኣሎ ምስለኪ፣ ቁሩብ ኮንትራዲክት ዝገብር ነጥቢ ኣሎ ኣብዚ። እንታይ እዩ ንስኻ ይጥዕመ ኩነታትካ ኢኻ ክትርኢ ኣለዉ ነገራት ዝተርፈካ እቲ ማሕበር ከማልኦ ዘለዎ ነገር ኦኬ ንስኻ ፕሮቫይድ ክትገብሮ ትኽእል ዲኻ ኸ ወይንስ ፕሮቫይደርስ ክተምፀሉ ትኽእል ዲኻ? ከምኡ ክትገብር ተኽኢልካ ከዓ ዝዓበየ ኣበርክቶ እኳ እዩ። ቀወምቲ ኣባላት ፕሮቫይደርስ ናይቲ ማሕበር ክኢላታት ኣምፂኻ ኣፍሪኻ ከፍሪ እንድሕር ትኽእል ኮይነ ዋይ ኖት ዘየፍርየሉ? ኣነ ግን ኣብ ኣትየ እንድሕር ከድምዕ ዘይክኢለ ከድምዑ ዝኽእሉ ሰባት ኮስኩሰ መልሚለ ከምፅእ ክኽእል ኣለኒ ይብል ኣነ። እዚኣ ግዴታ ሓላፍነት እዩ ትኸውን ወይ ሓላፍነት ተሰሚዕኒ ተተበጊሰ ከምኡ ገይረ። ቀዳማይ ዋና ነገር ሓደ ሰብ ሓላፍነት ተሰሚዕዎ እንድሕር ተበጊሱ እዩ እቲ ዘድልዮ ነጥቢ ናይቲ ክበፅሖ ደልዩ ዘሎ ዕላማ ይበቅዕ ማለት እዩ። ዕላምኡ ከዓ ልክዕ ይሃርም። እወ ስለዚ ኣብ ማሕበር ደቂ ኣንስትዮ ጥራይ ዘይኮነስ ኩሉ ኮታስ ማሕበራት ሃገርና ኣገዳሲ ተሳታፍነት ዘድልዮ፣ ናይ መንእሰይ ኣበርክቶ ዘድልዮ፣ ናይ መንእሰይ ክእለት ዘድልዮ ኩሉ ኣነስ እንታይ ከበርክት ኣለኒ ኢለ ክሓስብ ክኽእል ኣለኒ። ኦኬ ናይቲ ኣብቲ ማሕበር ተፀንቢርካ ኣይኮነን፣ ናይቲ ዝተፀንበርካ ጥራይ ኣይኮነን፣ ናይ እንታይ ጌርካ እዩ፣ እንታይ ኣበርኪትካ እዩ፣ ከማኻ ከዓ ሰባት ክተስዕብ ከም ዘለካ ክተርኢ ኣለካ፣ ኣብነት ክትከውን ኣለካ፣ ብዘበርከትካዮ ነገር ኣብነት ክትከውን ኣለካ። ንኽነበርክት ክንብገስ ኣለና። ድሓር ኢና ኮ ሙሉእ ብሙሉእ ንፅንበር ዲና ኣይንፅንበርን ንፈልጥ። ድሓር ከዓ እቲ ድሌቱ እቲ ሰብ እቲ ሆቢ ናቱ ክኸውን ንደሊ ድዩ ኣለዎ ድዩ ዝምባለ ኣብ ከምዚ ዓውዲ ኣሎ። ሱቕ ኢልካ ሓደ ሰብ ክገብሮ ዘይክእል ኣምፂኻ ኮፍ ኣቢልካ ንዓ ኢልካ ናይ ሓንቲ ክልተ መዓልቲ እዚኣ ከምዚኣ ኣላ ከምዚኣ ከምዚኣ ክንገብራ ኣለና ኢልካ ስብኽ ስብኽ ኣቢልካ ኣቲኻ ዘይኮነሲ ፅባሕ ንጎ ንውጥቀት እዩ። ንሕና ክንቅፅል ኢና ንደልዮ እዚ ማሕበር፣ ክብርትዕ ኢና ንደልዮ እዚ ማሕበር። ስለዚ ሲ ዝያዳ ናብኡ ዘድህቡ ተወፈይቲ ከምተን ኣዴታትና ተወፍየን እዚ ማሕበር እዚ ኣብዚ ደረጃ እዚ ዘብፅሕኦ ካብ መስረቲ ጀሚርና ክሳብ ሕጂ ዘለዋ ኣዴታትና ከመን ኢና ንደሊ ዘለና። ኣነ ክገብሮ ተዘይክኢለ I am very sorry, I cannot። በርከ ይኽእል እየ ኢለ መፅአ ባላሽ እየ ደኣ እንታይ ትርጉሙ? እዚኣ እየ ኣነ ዝፈርሓ ነገር ተረዲክኒ። ይኽእል እየ ኢለ ተበጊሰ ግን እታ ዝኽእላ ኣበርኪተ ቁሩብ ድፊኢት ክገብረሉ ኣለኒ። በርከ እቲ ማሕበር ተሰሪሑ ክነብር ክኽእል ኣለዎ። ደው ደብልዎ ኣብ ፒላርስ ጥራይ ደይኮነ ኣብዚ ሕቆኦም ጠጠው ደብልዎ ደይርብርቡ ሰባት ጠጠው ከብልዎ ድኽእሉ ክንሃንፅ ክንፍትን ክንክእል ኣለና። በብመንገድና በብቲ ንኽእሎ እዚታት ኢና ክንገብር ዘለና። እምበር ኣነ ሎማዓንቲ ክስከማ ክእል እየ ኢለ መፅአ እንድሕር ተሰኪመ እያ ፅባሕ ተደኺመ ሒዘያ ተወዲቐ ግን እንታይ ትርጉም ኣለዎ? ቀፃልነቱ ኢና ንደሊ እዚ ማሕበር። በላ ብዓብዩ ፍሬህይወት ዳንኤል ከዓ ኣብቲ ናይ ሓድሽ ወለዶ ማሕበር መንእሰይ ከምዚ ጉጅለ ሞያውያን መንእሰያት። ጉጅለ ሞያውያን መንእሰያት ሃማደአ ኮይንክን ካብ ኩሉ ሚኒስትሪታት ኣዋልድ ተጠርኒፍክን ኢኽን ዝተፈላለየ መደባት ተካይዳ ውዳበታት ብዙሕ ፕሮጀክታት እውን ተልዕላ ኢኽን ኣብኡ። ንእግረ መገደይ ንህዝቢ እውን ከላልዮ ስለ ዝደለኹ እየ። እንታይ ይመስል ንሱ ኣብ ማሕበር ምእታው ግዴታ ድዩ ንትብል ኣርእስቲ ንዘበገሰቶ እዩ። ኩሉ ጥርንፍ ኣቢልክ ከዓ ክትነግርና። ክልተ ዓበይቲ ሕቶታት እኒኺ፣ ምክንያቱ እታ ድሕርክ ዘብፀኽያ ዳርጋ 5 ዓመትና ንገብር ኣለና ከም ጉጅለ። እታ ኣካል ኬንያ ዘለኹ ማለት እዩ። እታ ጉጅለ ሞያውያን መንእሰያት ደቂ ኣንስትዮ ሓንቲ ካብተን እታ መዓልቲ እያ ናብታ ማሕበርቲ እያ ዝኣተኹላ፣ ናብታ ጉጅለ ዝኣተኹላ መዓልቲ ሲ ካብተን ደስ ዝብላኒ ንፍዕቲ ፍረይ ገለ ኢለን ነብሰይ በቃ ገለ ዝገዝአላ መዓልቲ እያ። እወ ተዘኪረያ ዝኾነ ደስ ዝበለክ እንታይ ኣሎ ገዝአልክ ብዓቕመይ ገለ ብላ እዩ። ብጣዕሚ እየ ምክንያቱ እታ ጉጅለ ብጣዕሚ ስለ ዘድንቓ ናታ ክገልፅ እየ ፅንሕ ኢለ ማለት እዩ። ምክንያቱ ብዙሕ ስራሓት ስለ ኣብ ውሽጢ 5 ዓመት ምስቲ ዓቕሚ ብዙሕ ስራሓት ስለ ዝገበረት ማለት እዩ። እታ ኣብ ማሕበር ክትኣቱ ግድነት ድዩ ዝበልክንኣ፣ ኣብ ማሕበር ክትኣቱ ግድነትን ሕቶ ክኸውን ይኽእል እዩ። ኣብ ሃማደአ ሃገራዊ ማሕበር ደቂ ኣንስትዮ ኤርትራ ሰብ ኮይንካ፣ ጓል ኣንስተይቲ ኮይንኪ፣ ኤርትራዊት ኮይንኪ፣ ሙሉእ ጥዕና ዘለካ፣ ሙሉእ ጥዕና እንተ ደኣ ኣሊካ፣ ዓቕሚ ኣዳም እንተ ደኣ፣ ዓቕሚ ሄዋን እንተ ደኣ ዝበፅሐ፣ which is ሓሙሽተ ክራይተርያ ማለት፣ እዘን ሓሙሽተ ክራይተርያ ዝሓዘት ጓል ኣንስተይቲ ንዓኣ ክሕሻ ኣባል ክትከውን ኣለዋ ብል። ግድነት ደይ ግድነት ንዓኣ ክሕሻ ነቲ ህይወት። ምክንያቱ ሰብ ኩን ጓል ኣንስተይቲ ትኸውን ኣለዋ፣ ኤርትራዊት ክትከውን ኣለዋ፣ ዓቕሚ ሄዋን ዝበፅሐት ክትከውን ኣለዋ፣ ጥዕና ዘለዋ ክትከውን ኣለዋ። እዚአን ሓሙሽተ ተሂዛ ኪኖ ግድነት ኸይድ ይብኡ ምእታው ማለት እዩ። ብኸመይ እንተ ደኣ ኢልክኒ፣ ኣብዘን 8 ዓመት ናይ ጆርናሊዝም ስራሐይሲ፣ ሓደ ካብቲ ንሞያ ጋዜጠኝነት ዓቢ ሞያ ከም ዝኾነ ዘረድአኒ ሲ እቲ ትሰርሖ መዓልታዊ ትሰርሖ ስራሓት ማለት እዩ። መዓልታዊ ፊልድ ንኸይድ ስለ ዝኾና ኣብ ማሕበራት በቲ ንኡስ ፍልጠተይ ኣብ ማሕበራት ብዝሪኦ ወይ ብዝፈልጦ ብዘንበብክዎ ውዳቤታት፣ ሓይሊ ገለ ዳርጋ ሃማደአ ልዕሊ ኩሉ ማሕበር ዝሰርዖ ኣነ። ኪኖ ስምዒት ትወፀ ማለት እዩ። ሓይሊ ውዳብኡ፣ ሜላ ወዳድቡ። ኖ፣ ኖ፣ ኪኖ ስምዒት። እዚኣ ሕጂ እኮ ናይ ሞያ እንዲና ንዕል ዘለና ሕጂ ብስምዒት ጥራሕ ክኸይድ ኣይክእልን እየ ማለት እዩ። ኪኖ ስምዒት። ብነጥቢ ከተረድእና ዝያዳ ይደሊ ኣነ እውን። ከምኡ ማለት እዩ። ሓይሊ ውዳበ ይብል። ሓይሊ ውዳበ፣ ካብ ጫፍ ስጋብ ጫፍ ኤርትራ ዘሎ ሓይሊ ውዳበ፣ ደረጃ ትምህርቲ ካብታ ትምህርቲ ዓለም ዝብፃሕ ዝበፅሐት ክሳብ እታ ንትምህርቲ ዓለም ከም ዘሎ እውን ወይ ከም ዝግባእ እውን ደይትፈልጥ ኣብ ርሑቕ ከባቢ ዘላ ጓል ኣንስተይቲ ዘለዎ ሸፈንን ውዳበን ኪኖቲ ንሱ ተበጊስሉ ዘሎ ዕላማ እቲ ኣግእዞ ማለት እየ። ኪኖቲ መዓልታዊ ንሱ ዝገብሮ ዘሎ ንጥፈታት ሕጂ ከመይ መሲልና ሕጂ ሓርማዝ ሲ በየን ትጥምቶ ወሳኒ እዩ ሓደ ነገር። ሓደ ሓርማዝ እንስሳ ኣምፅኤ ብታሕቲ ብእግሩ ተጠሚትክናኒ ሓደ ደቂቕ እንስሳ፣ ሓደ ደቂቕ ክኸውን ዝኽእል፣ ምክንያቱ እንስሳ ንእጋሩ ደቂቕ ክብል። ብጭርኡ እንተጠሚትኻ እንድዒ ክርደአኒ ይክእል፣ እንታይ ጭርኡ ግን ኣዝያ ንእሽተይ፣ ሶ ካብ ጭርኡ ተበጊሰ ኣዝዩ ደቂቕ እንስሳ ክኸውን ይኽእል ይብለካ። ብላዕሊ ተሪኢኻ ገለ ክኸውን እንጂ ናይ ኩሉ ዓይነት ነቲ ሓርማዝ ከርኢ ዝኽእል ስእሊ ተፈጢረ ግን ሓርማዝነቱ ይርድአኒ። ፖይንት ኦፍ ቪው እዩ። እወ፣ ሕጂ ከምኡ ማለት እዩ። በዚ ብዙሕ ኣጠማምታ ክሪኦ ከለኹ ንሃማደ የድንቆ እየ። ምክንያቱ ሓንቲ ካብተ ዘድንቆ ከም ኤርትራዊ ኣካል ታሪክ ኤርትራ ስለ ዝኾነ ዝሕብነን ነገር ተልዩ ኣብ ቴንዳ ኮይኑስ ዓለማዊ ውዕላት ዝፈረመ ማሕበር ኢና ንዛረብ ዘለና። ኣብ ትሕቲ ቴንዳ ኮይኑስ ማማ ትዕለኪያ ዝያዳ ንባዕለን ምስ ብረት ሎሚ ድየን ፅባሕ ነብራ ተቃልሲ ክሳብ ክንታይ ክነዊሕ ገለ እዚ ኩሉ ፀሓይ ዘይርኢ ብፀልማት እናሰራሕካሲ ኣብዚ ኮይኑስ ዓለም ትጎዮ ዘላ ጉያ ከይዱ ኣብ ዓለማዊ ማንም ዘይእውዶ እኮ እዩ። ኣብ ዓለማዊ ኮንቬንሽናት ውዕላት ክፍርም ንዝኸኣለ ማሕበር ኣብዚ እዋን እዚ ኣባሉ ክትኮነ ግዴታ ድዩ ዝብል ሕቶ ንዓይ ኣይተዋሕጠኒ። ምክንያቱ ንዓይ ክሕሸኒ ኣባሉ ክኸውን እዚኣ ኪኖቲ ከበርክት ዝኽእል ምዃኑ እያ። ንሕጂ ኣብዚ እዋን እዚኣስ ክብርከተለይ ዘይኮንኩስ ከበርክት ዝኽእለሉ ብዙሕ ንጥፈታት ስለ ዘሎ ማለት እዩ። እወ፣ ዝያዳ እዩ። ሕጂ ኣነ ኣትየ ነቲ ማሕበር ክሪኦ ከለኹ እቲ ማሕበር ዘበርክተለይ እንዶ ይበዝሕ፣ ግን በቲ ዓቕምኻ ከዓ እስኻ ተበርክት። ሕጂ ንኣብነት እዛ ጉጅለ ሞያውያን ሓንቲ ካበን እያ። ሓንቲ ኣብ ብዙሕ እኳ ክንጥርነፍ ንኽእል ንኸውን። ኣብ ማሕሰር፣ ምክንያቱ ኩላና ልዕሊ ናይተን ካብ 30 ገለን ሚኒስተርታት ዝመፃና፣ ትካላት፣ ኮርፖሬሽናት ገለ ዝመፃና፣ ብሞያ ተመፂና፣ መዓልታዊ ኣነስ ኣብቲ ሞያ ክኣቱ፣ ኣብቲ ጉጅለ ክኣቱ ከለኹስ ይደቅቕ። ደቂቕ ከይና ትስምዐኒ ነብሰይ። ምክንያቱ ሓይሊ እውን ዘሎ እየ። ብብዙሕ ኣጋጣሚታት ዝሰማዒ እውን ስለ ዝፈልጣ ነታ ጉጅለ ማለት እዩ። ሕጂ እዚ ኩሉ ርኤ ምስ ሰራሕተኛታት ክትውደብ ትኽእል ኢኻ፣ ምስ ሃማመተ ክትውደብ ትኽእል ኢኻ፣ ምስ ዝተፈላለዩ ሃገራዊ ማሕበራት ክትውደብ ትኽእል ኢኻ። ምስ ሃማደአ ግን ክንውደብ ዝኸኣለ እተን መስረቲ ናይታ ጉጅለ ነዚ ራእዚ እየን ሒዘን መፅአን ዘለዋ ማለት እዩ። ንዓይ ኣይሓገዘንን፣ ምክንያቱ ኣነ ኣብ ኣስመራ እየ። ካብ ክንደይ ኪሎ ሜትር እሞ ትርሕቕ ካብ ቤት ትምህርተይ ንገዛይ? ኣየነይቲ መዓልቲ እያ እሞ ብዛዕባ ሞዴስ ተጨኒቐ፣ ሞዴስ ስኢነ ከይተማሃርኩ ዝውዕል? ኣየነይቲ መዓልቲ እያ እሞ ምሸት ኮይኑ ገዛ ንኽምለስ ትፃዕቂ፣ እቲ ናይ ትራንስፖርት ፀገም ዘጋጥሞ? ወይ እቶም ገዛይ ሰለስተ ውሉዳት ኣለና ኣብታ ስድራ ቤት፣ ንሰለስቴና ሓደ ዓይነት ዕድላት ገይሮም ፈጢሮምና፣ ኣምሂሮምና፣ ኣርኪቦምና። ኣብ ገለ ካልእ ካልእ ዓድታት ክሳብ ሕጂ ዘሎ ግን ሓሙሽተ ተወሊድካ ሓደ ጥራሕ እዩ ዝመሃር። ሓደ ብሓደ እዩ ሰወዲ ክትገብሮ ትመርፅ። እዚ ዓይነት ሕብረተሰብ ኣብ ዘለዎ ማለት ነዚ ሕጊ ዝተልዩ ንዓይ ዘይሓገዘኒ ይብልኒ እየ ሕጂ። እንታይ ግን ከበርክት ይኽእል? ሕጂ ካብኣ እዛ ጉጅለ እኹለ ከላልያ እንተኸይና፣ ጉጅለ ሞያውያን መንእሰያት ደቂ ኣንስትዮ ትበሃል። እዛ ጉጅለ እዚኣ ከም ዝበልኩም ብዙሕ ዓይነት ፊልድታት ኣለወን። ብቑዓት ኣዋል ደቂ ኣንስትዮ ተኣኪብና ኣለና፣ ብዕድመ መንእሰያት ማለት እዩ። ኣብ ዝተፈላለየ ካብተን ተመርዓዋ ዘይተመርዓዋን ካብተን ተምሃሮን ዘይተምሃራን ተኣከበት እያ። ሕጂ ብዚኣ እንታይ ንገብር? እታ ዓቕምና እንታይ እያ ንብል? ጉጅለ ሞያውያን ኣብ ትሕቲ ጽላል ሃማደ ግን ቮለንታሪ ስለ ዝኾነ ብድሌትና ስለ ንጎይ ማለት እዩ። ብድሌትካ ትጎይ ተለኻ ኸዓ ናይ ስራሕ ናይ ገለን ክብድ ይብል ማለት እዩ። ሻምናይ ክፍሊ ከይድና፣ ጁኒየር ማለት እዩ፣ ከይድና ብዛዕባ ፐሬድ፣ ብዛዕባ ሚኒስትሬሽን ንምህረን። እታ ቀዳም ክንገብራ፣ ምክንያቱ ሻድሻይሲ ካብ ሻድሻይ ስጋብ ሻምናይ ኣብ ዘለዋ ዝበዝሓ ደቂ ኣንስትዮ ኣብኡ ዝጅምረሉ ግዜ ስለ ይጅምራሉ። ዝኾነ። እዚኣ ንምህረን። ሃይ ስኩል ከይድና ብዛዕባ ሳዋ ንምህረን። ሳዋ እንታይ ሒዘን ክኸዳ ኣለዋን፣ ከመይ እዩ ሳዋ፣ ብኸመይ ይብድሆኦ ንምህረን። ሳዋ ከይድና ከመይ ጸኒሕክን ንብል፣ ጸሓይ ሳዋ ከመይ ኣላ ንብል፣ ኩነታት ሳዋ ከመይ ኣሎ፣ ኩነታት ብሓንሳእ ምሕባር እንታይ ይኸውን ንብል። እዚኣ ተቐላል መጽናዕቲ ንገብር። ከምዚ ሓደ ግዜ በዓል ኣለዋ ናይ ጥዕና ሰምሃር ዮሃና ዝበሃላ ኣባላት ሸዊት ገለ ዝመርሕኦ ሪሰርች ንገብር። እቲ ሪሰርች እንታይ? ብዛዕባ ቂሒ። ኩለን ደቂ ኣንስትዮናስ ኬሚካል ዝተጠቀመ ናይ ገጽ መቀያየሒ ይጥቀማ ኣለዋ። ስለምንታይ እዚ፣ ብኸመይ፣ ናበይ ዝብል ሕቶታት ክንምልስ ብዓቕምና፣ ገፊሕ ገለ ኣይኮነን፣ በቲ ዓቕምና ንሰርሕ። መጽናዕታዊ ወረቓቕቲ ነቕርብ ማለት ብዓቕምና፣ ዲስካሽን ፕላትፎርም ወይ ዓውደ ዘተ ነዳሉ። ሕጂ እዚ ኩሉ ብትሕቲ ጽላል ሃማደ ኮይኑ ግን በታ ጉጅለ ዝካየድ ንኡስ እዩ። ብዓብዩ ድማ ንሕና ሓደ ነገር ምስ ፈለጥካስ ብዙሕ ነገር ከም ዘይትፈልጥ ኢኻ ትፈልጥ እንድያ ትብል፣ ኩላህና ንሰማምዐላ ሓቂ እያ እዚኣ። ኣነ ይጎድለኒ ብዙሕ ነገራት። እንተሰኣን እንዳዓበኻ ክትከይድ ከለኻ ግዜ እንዳሓፀረካ እዩ ዝኸይድ። ናይ ብሓቂ። ግዜ ብጣዕሚ እዩ ዝሓፅረካ። ሕጂ ብሰንኪ ግዜስ ብዙሕ ነገራት ኣይተማልእን ኢኻ። ስለዚ ብሰንኪ እዝን ብሰንኪ ብዙሕ ነገራትን ዝሓፅረካ ፍልጠት ከተማልአሉ ትኽእል መዳይ ድማ ንሳ እያ። እንታይ ንገብር? ካብ ውሽጥና ኣሎ። ሕጂ ዶካትር ኣለዋና። ብዛዕባ መንሽሮ ጡብ ይምህራና፣ ብዛዕባ መንሽሮ ናይ ክሳድ ማህፀን ይነግራኻ፣ ብዛዕባ ቫክሲን እንታይ ንምሃር፣ ብዛዕባ ጥዕናዊ ኩሉ ነገራት ንምሃር። ብሓፈሽኡ ቸክ ኣፕ ምግባር፣ ሕክምና ከይድካ ቸክ ኣፕ ምግባር ሲ። ፖለቲካ ተኸይኑ ህሉ ኩነታት የንቅሓና ውሽጥና ዘለዋ ኢንጂነራት ኣለዋና። ሕጂ ብዛዕባ እዚ ንዓናይ ነንሕድሕድናስ ንነቓቓሕ። ካባና ወፃኢ ንዘሎ ፍልጠት ንክንረክብ ድማ ሳላ እቲ ማሕበር ተጠቂምና ድማ ኣጋይሽ ብምዕዳም መዓልታዊ ንነቅሕ። በዚ እየ ሕጂ ኩሉ ግዜ ደቃቕ ምዃና ነብሰይ ዝርድአንን እንቋዕ ኣተኹ ብዛ ማሕበር ዝብል። እዚ ሕጂ እቲ ኣዝዩ ኣብ ውሽጢ 5 ዓመት ምስ ኮሮና ነይሩ ነዊሕ ኩነታት፣ ብዓቕምና ኣብ ኮሮና ወፍያ ጌርና። ኩሉ ሕጂ ቮለንታሪ ስለ ዝኾነ ማለት እዩ። ይዓብያ ኣለዋ ማለት እዩ። በታ ወርሓዊ ድያ ሰሙናዊ ካብ ካፕችኖ ወይ ካብ ሻሂ ቆጢብና ንገብራ ዘለና ገንዘብ ካብኣ ተበጊስካስ ገለ ትገብር ኣለና ንምባል እዩ እምበር ከምዚ ዓቢ ስራሕ ኣይኮነን። ብሕጂ ንኸዶ ይበዝሕ፣ ዓቕሚ ሰብ ይበዝሕ ኣሎ። እቲ ከም ዝብሎ ዘለና ድማ እታ እምኒ ኣብዚኣ ተኸይናስ ነታ እምኒ ከመይ ገይሩ እቲ ሰብ ክፈልጥ ክሃድም ከም ዘለዎ ንምፍላጥ መድረኽ ዝጠልቦ ሕቶታት ስለ ዘለና ንዓና ማለት እዩ። ኣብ ቦታ ስራሕ ሕጂ ኣብ ቦታ ስራሕ ጸገማት የጋጥመና ኣሎ ደቂ ኣንስትዮ ንብል ተሊና ናህና እዩ እቲ ሓላፍነት። ስለዚ ንሕና ተወዲብና ኢና ንሰርሖ ዘለና። ሕጂ ተመክሮ እቲ ዓንተበይ ዘበልክዮ ዛህራ ተምፅኦ ነበረት ብምሉኡ ቅቡል ኮይኑ ተመክሮ ዕድመ ቀሊል ዘይኮነ ኣበርክቶ ዘለወን ከለዋ ሽዑ ሕጂ ኢኻ ትጥቀመለን። ንሶም ምስ ገለ ምስ ኮና ካበይ ደኣ ክነምፅኦ ሄልና ክንብገስ። ሕጂ ነዚ እዩ ኻ ኩሉ ግዜ ኣብ ህይወት ኣነ ዝፈትዋ ሓሳብ ተልያ ካብቲ ተበፂሑ ዘሎ ምቕፃል ዝበለፀ ካብ ንድሕሪት ምምላስ፣ ካብቲ ተበፂሑ ዘሎ ንክትቅፅል ተኸይንካ ተበፂሑ ዘሎ ፍልጠት ክትዓጥቀ ኣለካ። ሕጂ እቲ ፍልጠት ንዓጥቀሉ እዋን ሕጂ ተኸይኑ ሕጂ እዩ ከለዋ ክንጥቀመለን ዘለና ሃማደ ማለት እዩ። ነተን መስረትን ስጋብ ሕጂ ዘኺዳ ዘለዋ። ሕጂ ነዚ ክንድዚ ዓይነት ሓይሊ ክንድዚ ዓይነት ውዳበ ዘለዎ ማሕበር ክትኣትዋ ሓንቲ ጓል ኣንስተይቲ ኪኖ ግደታ ይኸይድ ሕርያ ኣይኮነን ንብሎ። ምክንያቱ እገዳ ኮላ ኤርትራስ ንዝክሮ ኢና ደቂ ኣንስትዮ ሲ ጣይታ ከይትስንክት ወይ ቅጫ ከይትስንክት ሕሩጭ ውሕደካ ብላፋ ጌርካ ላፋ በሊዕካ ላፋ ጌርካ ገዛኻ ምሸት ተደሪብካ ዝሓልፍ ብቕዓትን መረዳእታን ሃገራውነትን ዝሓዛ ደቂ ኣንስትዮ ዘለዎ ማሕበር ኪኖ ክኣትዎ ዝኸይድ ሕቶ እዩ ኮይኑ ዝስምዐኒ ማለት ጽቡቕ እዩ። ምስኣ ክምልኣልኪ እዚ እተን ከምዚ ክትብልዮ ጸኒሕኺ እተን ጽላል ኮይነን ዘኺዳ ዘለዋ ገዳይም ተጋደልቲ ኣዴታትና እውን ነቲ ማሕበር መሪሐንኦ ዝኸዳ ዘለዋ የውርሳ ኣለዋ ዶ ብዝግባእ? እስኽን ከ ብሓላፍነት ትወርስኦ ኣለኽን ዶ ነቲ ናተን መልእኽቲ ኣብቲ ማሕበር ተጠርኒፍክን ንስኽን ማለት እዩ? ደርፊ ሕማቕ እንዴ ብዙሕ እታ ደርፊ ይክእላን እየ ግን ጓል መን ድያ ኣነ ትብል ደርፊ ናይ ሳባ ዓንደ ማርያም። ሳባ ዓንደ ማርያም ሬድዮ ንዋ ነይረ ካብ ጀለክኒ ኣብ ሬድዮ ንዋ ከዓ ካብ መጀመርያ ክሰርሕ ከለኹ ደርፊ ምርጫ እየ መጀመርያ ስራሕ ጀሚረ። ቀዳመይቲ ደርፊ ምርጫ ቀዳመይቲ ደርፊ ምርጫ እየ ስራሕ ጀሚረ። ባይ ዘ ወይ ሶሪ፣ ሮዳስ ጥዑም ቡን ክብላ ብጨናስ ብጣዕሚ ጥዑም ቡን። እወ ሊዱ ትጠቕሳ እያ እምበር እወ ኣብ ዝያዳ ኣብ ዕላል ደኣ ኣድሂብና ኮይና እምበር ኣብ ቅንያት ጾም 40ን ብዓቢኡ ከዓ ጾም ረመዳን ምስ ምህላው ከዓ ዝጋጣሚ ነካይዶ ኢና ዘለና። ሰንበት ኮይኑ ንሕና ናይ ክታ ክንበልዓላ ክነዕርፈላ ንኽእል ኣጋጣሚ ኮይና፣ ንስኺ ግን ኣጋጣሚ ኣብ ጾም ምስ ምህላውኪ ይቕሬታ። ኖ ኖ፣ ይቕሬታ ተሰከፍና ኢና። ብጣዕሚ ደስ ይብለኒ እምበር በዚ ጾይመ በዚ ከምዚ ዓይነት ክብሪ ረኺበ ኮፍ ኢለ ከዓ ብዛዕባ ዓበይቲ ዝዓብዩና ኣርእስትታት ኣምፂኺ ብዛዕባኡ ክተዛርብና ከለኺ እሞ ከዓ እንዳተምሃርና ኢና ከዓ ንኸይድ ዘለና። ካብ ብዓብዩ ንሱ እዩ። ንደናይትን ፍረን ኮፍ ኣቢለሲ ሻ እንዳሰተና ዕሊልና ከማን ብዙሕ ኣይንፈልጥን ኢና። ኩሉ ሰዓት ተብተብ ኢና። ኣብ ተብተብ እዩ፣ ኣብ ስራሕ። ተብተብ ኢና። ኣብ ፅቡቅ ኣጋጣሚ እዚኣ ኣይትረስዓኒ። የቐንየልና ሊድያ። ነመስግነኪ። ብዓብዩ ከዓ እንታይ ድዩ እቲ ክብርታት፣ እቲ ዝወረስናዮ ባህልናን ክብርታትናን ተመላሊኦም ተደጋጊፎም ዝኸዱ ክልተ ሃይማኖት ዘለዎ ህዝብን ሃገርን ዘውርሰካ ነገር ኣሎ እንድዩ። ክትተሓላለኹ ክትከባበር ከዓ ግድነት ይብሉ ነገር። ግን ካብታ ተዕርፍላ ናይ ጾም ግዜኺ ኣብዚኣ ወጢጠ ግድነት ምባለይ ግን ንዓይ ትኽብር። ቅሬታ ንዓይ። ኖ ኖ ኖ፣ ሊድ ማሪ፣ ኤኒታይም፣ ኤኒታይም። ከምዛ ዝበለታ ሲ ኪኖ ሃይ ሓደ ኣለኻ ገለ ምባል ሲ ነዊሕ ጌርና ኣለና ሓቂ ከምዚ ኢልና ኮፍ ኢልና ገለ ከምዚ ኢና ከም ዝበልክዮ እንድዩ፣ እንዳዓበኻ ክትከይድ እናፀበበ ከይዱ ግዜ። ብዓብዩ ክልተ ኣዴታት ወይልኽን ኮይኑና እቲ ግዜ። ወይልኽን። ኖ ኖ ኖ። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍክዎ። ከምቲ ዓንተ ወይ ዝበልኩኽን 4 ዓመት ኣብ ሬድዮ ኑማ ነይረ እዮም ጀይለክን። ሕጂ ኣብ ሬድዮ ኑማ መጀመርያ ስርሐይ ሳቢታ ዓንዲ ማርያም ኮይና። ደርፊ ምርጫ እዩ። ሊድያ ክንደይ ባሳጭወክ ነይረ ዝክሮ ነብ ደርፍታት ዳኑ ይቕረበላሊ ኣብ ቅድሚ። ናይ ፍቕሪ ናይ ይቕሬታ ናይ ደርፊ ምስትምቓር ብዙሕ ኢንተረስት ለን ትግጥማ ዲኽን ካብ ዓዲ ቀይሕ ዝነበረኒ ባህሊ። ኣይነ እንዴ ከምኡ እየ ደርፊ ግን እዚ ኩሉ 4 ዓመት ኣብ ድምፂ ኣብ ሬድዮ ኑማ ነይረ። ተመሓይሸ እምበር እኮ ኣይፀረኹ እንዴ። ሊስት ገይረ ክህባ እየ እምበር ኣይሰምዕን እየ እዛ ኖ፣ ኖ፣ ሙሉእ ደርፊ ናይ ምሓዝ ፀገም ኣለ፣ ግን ጓል መንዲያ እየ ዳርጋ ካብተን ዝበዝሐ ዝሓዝክዋ ግጥምታታ ዝሓዝክዋ ደርፊ እያ ማለት እየ። ሕጂ ነታ ወሪስና ዶ ዝበልክያ ጓል መንዲ እየ ኣነ፣ ደቂ መንዲ ኢና። ስለ ዝወረስና ብዛዕባ እዚ ከማን ነዕልል ኣለና። ክሳብ ክንዲ እቲ ንኾኖ ወሪስና ዶ ንዝብል ከም ወለዶ ወሪስና ኢና። ክሳብ ክንዲ ምንታይ ወሪስና ንዝብል ሕቶ ናብ ውልቃዊ ሕቶ ይመልሶ። ፍሬህይወት ክሳብ ክንዲ ምንታይ ወሪስኪ ኣለኺ ኢለ ሓታ ማለት እዩ። ኣውሪሰን ዶ እንተልክን ድማ እወ ኣውሪስና። ኤርትራ ብሓፈሻ ከም ኤርትራ ከም ሃገር ትቕፅል ተልያ ስለ ዝወረሰ እዩ እቲ ወለዶ። ክሳብ ክንዲ ምንታይ ኣውሪሰን እንተራኢልና ከዓ ኪኖቲ ማሕበር ናብ ውልቀ ሰብ ይቕይሮ ማለት። ምክንያቱ እዘን ኣውሪሰን ዶ ንብለን ዘለና ደቂ ኣንስትዮ ኣዴታትና፣ ኣዴታትና ኣብ ገዛና ዘለዋ እየን። ሕጂ ክሳብ ክንዲ ምንታይ ኣደ ኣውሪሳ፣ ክሳብ ክንዲ ምንታይ ኣደ ኣውሪሳና፣ ክሳብ ክንዲ ምንታይ ሓትነያ እሞ ገለ፣ ክሳብ ክንዲ ምንታይ የውርሳ ኣለዋ? እኩብ ድምር የውርሳ ኣለዋ። ክሳብ ክንድቲ ዘድሊ ድዩ ዘውርሳ ዘለዋ ከዓ ልክዕ ከምታ ክሳብ ክንዲ ምንታይ ወሪሳ ኣለኹ ንውልቀይ ዝቐየርክዋ፣ ክሳብ ክንዲ ምንታይ የውርሳ ኣለዋ እሰን ድማ እቲ ሓይሊ ናብ ውልቀን ይቕይሮ። 100 ካብ 100 ግን ወሪስናን ንወርስ ኣለናን ይብል። ምክንያቱ ህላውነት ሃገርናስ ኣብ ምውርራስ እዩ ዝምርኮስ ሓደ ካብኡ። ስለዚ ንወርስ ኣለና ይብል። ፅቡቕ፣ ደሓር ክንምለሶ ኢና ኣብ ካልእ ኣርእስታት እንዳተንከፍና። ናብዘን ክልተ ኣሕዋትና ካባና ፍልይ ዝበለ ሓደ ደረጃ በፂሐን እየን ኣብ ህይወት። እቲ መርዓ ዝበሃል ወዲ ሰብ ውልድ ኢሉ ዝኸዶ መሳልል ጥሕስ ጥሕስ ኣቢለን ኣዴታት ኮይነን ኣለዉ ዘለዋ መድረኽ እዩ። መጀመርያ ከመይ ኣደ ምዃን? ኣደ ምዃን። ላቭ ኢት። ባራ ፅቡቕ እዩ። ብጣዕሚ ፅቡቕ እዩ። ደስ እዩ ዝብል። ብጣዕሚ። እስከ ተመክሮታትክን ከመደዕልላና እስከ ነዘን ብሕጂ ንኸውን። ማዘርስ ቱ ቢ እንዲና ንሕና። ማዘርስ ቱ ቢ። ሊዳ ኣደ ምስ ኮንክ ናትኪ ተዕልልና እንዲኺ? በቃ ሽዑ ተጓይ ኣነ፣ ከመይ ገለ ክብለኪ እየ። ከምኡ እየ ዝገብር ባይ ናይ ብሓቂ። ብጣዕሚ እየ ሰብ ዝብፅብፅ ነይረ። ከመይ እዩ? ጥንስቲ ከለኹ ብፍላይ። ከመይ እዩ? ገለ ሪመምበር ምሽ? ሓንቲ መዓልቲ ተማሂረ ዳኑ ከዓ ትቕድመኪ ስለ ዝነበረት። ኣይ ኖ፣ ትቕድመኒ እያ። ወዳስ ንወደይ ብዓመት እዩ ቀሪበ እንዴ ከመይ እያ ሕጂ? ሕጂ እንታይ ክገብር ኣለኹ? ማይ ብዙሕ የድሊ ድዩ? ማይ ብዙሕ ክሰቲ ኣለኒ፣ ጥዕናይ ስቴብል ክኸውን ገለ ትብል። ኣንብቢ ተኢሎምኒ ጥንስቲ ከለኹ ዜና፣ ኣንብቢ በቃ ተኢሎምኒ፣ ይኸይድ ነይረ፣ እንታይ ጉግል ክጥቀም? ክንድዚ ዊክስ በፂሐ ኣለኹ እሞ፣ እንታይ እንታይ እቲ ቆልዓ ከመይ ይመስል፣ እንታይ ይኣቱ፣ እንታይ ይገብር ኣብቲ ከብዲ፣ ገለ መለ ከምኢታት። ካብ ጅምር ላዕሊስ ኮምፒውተር ክነግረኪ ምድላዋት። ረሲዓቶ፣ 30ን ገለን ዓመት ኮይኑ ረሲዓቶ። ኣይርሳዕን። ዋ፣ 20ን ገለን ዓመት፣ 30 ኣቲና ሕጂ በቃ ረሲዓቶ። እንታይ እሞ ክብሎ ትብለኒ። እስኪ ደሓን ናትኪ ከዓ ትፈጥሪ ግን ከምዚ ትገብሪ ነርኪ ከም ቆልዓ፣ ከምዚ ገብር ነይረ፣ ከምዚ ምስ ወለድኩ ብፍላይ ዝያዳ ኣደይ ብምህላዋ በዚ ምክንያት እዚ ንገዲም ተጋዳሊት ኣምና ሓሰን ናይ ዕድመን ጥዕናን ሃበለይ ክብል ይፈቱ። እንተኾነ ግን እወ በቃ ናተን ሜላስ በቃ እሱ እዩ፣ በቃ ልዕሊ ዶክተር ልዕሊ ኩሉ ነገር በቃ እሱ እዩ። እንተኾነ ግን ትኺለ ኢንተርነት ኣትየ ጉግል ገይረ ከምዚ ከምዚ ገለ ምስ ወለድካዮ ማማ ምስ ተባሃልኪ How do you feel? ከመይ ይስማዓኪ? መጀመርታ ባባ እንዲዮም ድብሉ ይቕሬታ። ወደይ ማማ በል፣ ማማ በል። ባባ ባባ ቴሌፎን ድውል ኣቢለ ስምዓዮ። ልክዕ ከምዛ ኣብ ቲክቶክ ገለ ርእያ ብድሕሪት ኮይኑ ሰብኣይ ሲ እብላ ተቆልዓስ ማማ ትብሎስ ብላዕሊ ኮይኑ ከዓ ባባ ብሎስ ባባ እብላ ተቆልዓ። ባይ ዘ ወይ እታ ላስት እዮም ዝደግሙ። ክልተ ነገር እንድሕር ተምርፅዮ ኮይንኪ ቀያሕ ፀላም ተልክዮ ፀላም ይብለኪ። ፀላም ገልቢጥኪ ቀያሕ ተልክዮ ቀያሕ ይብለኪ። እዚታት ኣሎ። ማማ ክብለኪ ከሎ ምስ ወለድክዮ እቲ ትገብርዮ ቴክ ኬር ንዑ ትገብርዮ ቆልዓ፣ ቴክ ኬር ትገብርዮ ነቲ ቆልዓ፣ ክትሻቐሊ ከለኺ ክሓምም ከሎ መጀመርታ እታ ናይ ክታበት ክተሕምሞ ከላ ክቆንዞ ከሎ፣ ወዲ ተኮይኑ ምስ ተኸንሸበ ክቆንዞ ከሎ፣ ብዙሕ ፀገማት እዩ ደጓንፈካ ከም ኣደ መጀመርታ። በዚ ሓራስ ኢኺ ክተጥብቢ ከለኺ ገለ ኩሉ በቃ ኮታስ ኩሉ ታደይስ ከም ዝባያ ኣሕሊፋ ቀዳመይቲ ንዓይ ትርዳእኪ ነገር ንሳ። እታ ኣደይሲ ከምዚ ኣባ ኣሕሊፋ ክብላ ይደሊ እሞኒ ቁርጥም ከዓ ተብላ። ዋይ ሽዑ ተረዲእክያ ዶ ከይትብለካ ኢልካ። ወሊድካ ፈትኖ። ወሊድካ ፈትኖ። ባይ ዘ ወይ መርገም ኣይኮነትን። ሓላፍነቱ ሲ ሓላፍነቱ ተሰከም ብፃሕ ኣብኡ በፂሐን ክሪኣ ስለ ደልያ ረኣይኦ እዩ። በቲ ሓደ ወገን እውን ናይ ሕርቃን ክትከውን ትኽእል እያ ፐርከ። ማማ ብሕርቃን እያ ትጥቀምላ ወሊድ ክፈት ድዮ ጓለይ? ንስኽስ እንተኾነ ኢልኪ ከምዚ ኮለል ኢልኪ ናብቲ ትኸዲ ናብቲ ትኸዲ ደሓን ወሊድ ክፈት ድዮ ምሽ ብጉዳይካ ልዕሊኻ ተሓመልካ ገለስ ኮፍ ደይትብሊ ተኮረልኪ ደሓን ወሊድ ክፈት ድዮ ትዛረብኪ ይብለይ ገለ ክብለካ ከላ ይረኣየካ እዩ። ፈትዮ እውን ኣይኮንኩን እቲ ኢሞሽን እዩ ንዓይ ዝደፍኣኒ እዩ እቲ መልእኽቱ። ገና ህፃን ሶሪ ኮሊፈኪ ሊደይ፣ ገና ህፃናት እዮም ዘለዉ ደቅና። እንድዒ ከዓ ናይ ዳኑ ርእቶ ናታ ከዓ ክንሰምዕ እንዲና። ብጣዕሚ እየ ዝፈርሕ። ኣብቲ ካንሸሎ ናብቲ ሓደ መደቀሲ ገለ ክኣቱ ከሎ ገለ ጠንቀምቀም ከይብል ኣሎ ድዩ። ከሊል እዩ ሽሙ ወደይ ባይ ዘ ወይ። ከሊል ብዓረብ ማለት ፍሬንድ ሎያል ማለት እዩ። ነቦና ኣብርሃም ከዓ ኣብ ናትና ሃይማኖት he was God's friend ኢና ንብል። ከሊሉላህ እዩ ነይሩ ኢብራሂም። ብከምኡ መቕይሮ ከዓ ክትከውን ኢልና ከሊል ኢልናዮ። እንተኾነ ግን ከሊል ብጣዕሚ እዩ ውዑይ፣ ብጣዕሚ እዩ ከዓ ሽኮር። ሕጂ ናብ ቆልዓ ምዃኑ ይተርፎን እዩ ወዲ ጠንቀምቀም። ከምዚኣ ክንብል ኣይንኽእልን ዓጃልቴና። ጠንቀምቀም ገለ እዩ ድብል። ሕጂ ጉያ ኢለ ከይደ ኣደይ ዋ ምሳይ እንዲ ዘሎ እንታይ ከይከውን ትብለኒ። ኖ ኖ ከምዚ ከይብል ዋይ ሓዳሽ ኣደ እዚኣ ኸ። ከምኡ ኢኻ ትኾን። ሕጂ ሲ ይርድአካ ኤቭሪ ሰከንድ ሓቃ እያ። ኖ ኣነስ ዓብየ ኣብዚ ደረጃ በፂሐስ ዛህራ እንታይ ክትከውን እያ ኣይትብልን እያ። ብውላደይ እያ ትሓና። ቆልዓ በሊዑ ዶ ሰትዩ ዶ ተሓፂቡ ዶ ተኸዲኑ ዶ? Mom's behavior. There you go. እታ ኣነ ዝሻቐላ ግን በቃ ከምዚኣ ትኸውን ነይራ ልብኻ ይጠፍኣካ። ሓንሳ ሓንሳ ሲ ከይበላዕካ ትውዕለሉ ኣሎ ንዑ ናቱ ነገራት ቴክ ኬር ክትገብር ገለ ብዙሕ እዩ። እንድዒ ከዓ ዳኑ የናትኪ ከዓ። ዳኑ ከም ተመክሮኺ ክልተ ከዓ ሳብ ሓደ። ጓልን ወድን ከዓ። ናተይ ከዓ ትርር ክብል እዩ። ናተይ ግን ቁሩብ እታ ተመክሮ ካብ ናይ ዛህራ ፍልይ ዝበለት እያ ነይራ። ምክንያቱ ኣነ ኣየ በቃ ኣደ ክኸውን ወሲነ ድሕሪ መርዓ ማስ ነብሰ ጾር ምስ ኮንኩ 4 ወርሒ ነብሰ ጾር ናይ 4 ወርሒ ከለኹ እዩ በዓል ቤተይ ካባይ ብስራሕ ተንቀሳቒሱ። ሕጂ ምክንያቱ እታ ዝኸበደት ኣብ ናይ ህይወተይ እዋን ዘሕለፍኳ ንሳ እያ ነይራ። ምክንያቱ ቀዳማይ ኣብ ገዛ በይነይ ነይረ፣ ካልኣይ ነገር ከዓ ብርቱዕ ናይ ሞርኒንግ ሲክነስ ፀገም ስለ ዝነበረኒ ክሳብ 6 ወርሒ ዝኣክል ብጣዕሚ ከቢድ ናይ ጥዕናዊ ፀገም ነይርኒ። ዝኾነ በዓል ቤተይ ሳፖርት ክገብረኒ ደገፍ ክህበኒ ኣብ ዘይክእለሉ እዋን ስለ ዝነበረ ብጣዕሚ ከቢድ እዋን እየ ኣሕሊፈ። ዳሕራይ ግን ንኣምላኽ ኣመስግኖ ኣድሃ ዝበሃል በኽሪ ወዲ ኣለኒ፣ ወዲ 3 ዓመትን ወርሕን እዩ። ኣድሃ ብጣዕሚ እዩ ውዑይ። ኣድሃ እንታይ ማለት እዩ? ኣድሃ እንታይ ማለት እዩ? ኣድሃ ማለት ኣድሃ ደርፊ እትውለይ ኣብዛ ብኣዲኺ ሳውንድትራክ ንእትዋ ኢና። ኣድሃ በዓል ቤተይ ኣውፂሉ፣ ኣማኑኤል እዩ ኣውፂሉ። ኣድሃ ማለት ዘይኩሪ ሰብ፣ ሰሓቃይ፣ ተፃዋታይ ማለት እዩ ኣድሃ። ኣድሃ ከዓኒ ጅግና እንኮላይ ማለት እዩ። ገሊኦም ሰባት ንኣድሃ ከም ፔን ኔም ናይ ፕሬዚደንት ገይሮም ይጥቀሙላ እዮም። ሕጂ ኣነ ከዓ ኣድሃ ከዓ ጅግና ክኾነለይ ዝደሊ እና ወነእት ኣድሃ ከዓ ደስ ኢላትኒ እያ። ኣነ ንወደይ ሽም እንዳደለኹሉ ከለኹ ግን ኤማ ኣድሃ ትብል ሽም ከነውፃሉ ኢሉ ብቴሌፎን ምስ ነገረኒ ደስ ኢላትኒ። ብጣዕሚ ኢኻ ዝፈትዋ። ሽዑ ምስ ወለድኩ ንኣዱ ከዓኒ ምስ ሓረስኩ ከዓ ድሕሪ 2 ወርሒ ቀጥታ ናብ ስራሕ ክምለስ ነይሩኒ። ንስራሕ ክምለስ ነይሩኒ። ሽዑ ከዓ ብጣዕሚ ከቢድ እዋን ኣሕሊፈ፣ ምክንያቱ ፀባ ክገድፈሉ ኣለኒ። ናይ መጀመርታይ ተመክሮ እዩ። ሽዑኡ ብጣዕሚ መፂኡ በዓል ቤተይ ሓጊዙኒ፣ ቆልዓ ንሱ እዩ ዝሕዘለይ ነይሩ። ይገድፈሉ ተን ፀባ ማለት እዩ። እዚአን ክንዲ እዚአን ተበኺዩ ከምዚ ክትገብር ኣለካ፣ ከምዚ ከዓ ኣብ ከምዚ ሰዓት እዩ ዝቕየር፣ ከምዚ ተይሉ ከዓ ከምዚ ክኾን ኣሎ፣ ከምዚ ከምዚ ኢለ ኩሎም ባይ ካልኩሌሽን እየ ዘረድኦ። እዋ ሓራይ ምሽ ብለኒ። ዳሕራይ ሰርቪስ ናይ ሚኒስትሪ ዜና ገይርዎ ደሞ ጥራሕ ኣብታ ቀፅሪ ብፅሕ ክትብል ከላ ዳኑ ተን ፀባ ወዲኡ። ብቁሩብ ኢኻ ትብሆል ይኮንካ ትስትዮ። ከምዚ ክኸውን ዘለዎ ይብሎ። ንስራሕ ይኣቱ። ወዲኡ ወዲኡ። ካብ ስራሕ ከዓ ቀልጢፈ ናይ ገለ ሰዓታት ስራሕ ኣቢለ ከዓ ቀልጢፈ ከዓ ክምለስ ኣለና ከዓ ንገዛ። ንገዛ ሽዑ ከዓ መሊሰ ከዓ ከም ብሓድሽ ከዓ ናብቲ በይነይ ኮይነ ናይ ቆልዓ ናይ ምዕባይ ታስክ ከዓ ተመሊሰ። ሽዑ ከዓ ብዙሕ ስራሕ ክኣቱ ኣለኒ። ናተይ ዝኸበደ ዝገብሮ ከዓ እንታይ እዩ? ኣብ ስራሕ ኣብ ኦፊስ ኮይንካ ኣይኮነን ስራሕና ዝስራሕ፣ ፊልድ ኢኻ ትወፅእ፣ ሪፖርት ኣብ ኣኼባታት ክትሳተፍ ኣለካ፣ ሪፖርት ክትፅሕፍ ኣለካ፣ ዜና ሓራስ ኢኻ ዘለዎ። ናብ ሚኒስትሪ ዜና ክትምለስ ኣለካ፣ ዜናኻ ክትፅሕፎ ኣለካ፣ ናብ ፈነወ ምስ ኤዲተር ስጋዕ ዝበቅዕ ኮፍ ክትብል ኣለካ። ዜናኻ ተወዲኣ ልክዕ ከም ውላድካ ኢኻ ነታ ዜናኻ ትሕብሕባ። ኣብ መጨረሻ ምስ በፅሐት እየ ንገዛ ክምለስ ዘለኒ። ንገዛ ምስ ተመለስኩ ከዓ ንወደይ እቲ ኩሉ ጎዲልዎ ዝወዓለ ነገራት ከዓ ክምልኣሉ ኣለኒ። ስለዚ ከምኡ ዓይነት እዋን ኣሕሊፈ። ንሳ ግን ፅብቕቲ ተመክሮ ኮይናትኒ። ምክንያቱ ካልኣይቲ ቆልዓ ምስ ኣምፃኹ ሻነት፣ በዓል ቤተይ ምሳይ መፂኡ ብስራሕ ናብ ስለ ዝመፀ ኣብዚ ፅቡቕ እዋን ንኣምላኽ ብጣዕሚ ኣመስጊነዮ። ሻነት ተወሊዳ ማለት እዩ። ሕጂ ሻነት ምስ ተወለደት ግን ከምቲ ናይ ኣድሃ ሸቐልቀል ኣይብልን እየ፣ ርግእ ዝበልኩ እየ። ምክንያቱ ገለ ነገር ተመኪረ ኣለኹ። ወላ ንስራሕ ክኸይድ ከለኹ ከዓ ከምዝን ከምዝን ከምዝን። ሕጂ ኣብዚ ባይዘወይ ምስዛ መልእኽቲ ናይ መዓልትና ከተኣሳስራ ኣወዳትን ኣዋልድን ኣብዚ ይፍለለይና። ምክንያቱ ኣዋልድ ክዳውንቲ ዕፅፍ ኣቢልና ስርዕ ኣቢልና ከምዚ ጌርና ተጠንቂቕና ኣውፂና ኢና ክዳና ክንገብር። ሓቂ ኣሎ። ኣወዳት ካብ ሓደ ተበዝቢዙ ዝተሰጎደ ኣርማድዮ ማልያ ኣውፂኦም ተኸዲኖም ክኸዱ ዝኽእል ፍጡረት እዮም። ከምኣ ገይሮም ከዓ ዲፍረንስ ኣሎ። ከምኣ ገይሮም ከዓ ክትፋ ክእሉ እዮም። ከምዚኣ ጌርካ ክዳንካ ዕፀፋ ክትብልዮ ኣይትኽእልን ኢኺ ንዓለ ወዲ። ናይ መጀመርያ ተመክሮ ኢኻ ንሓዳር። ክዳን ዓፂፍካ ከምዚኣ ጌርካ ከምዚኣ ጌርካ እታ ማልያ ትወፅእ። ተመክሮ ሓዳር። እወ ሓረ። ሕጂ በዓል ቤተይ ከዓ ርግእ ዝበለ ሰብ እዩ። ሰላም ኣሎ። እወ ሓራይ ፋሕ ኢሉ። ሕጂ ኣብ ራብዓይ ዓመት ናይ መርዓና ሕጂ ክዳውንቲ ናይ ምዕፃፍ ድሌታተይ እናተዳኸመ እናተዳኸመ። ምክንያቱ ኣይሪኦን እየ፣ ትምህርትስ ውፅኢት ይሪኦን እየ። ብዝኾነ ኣቃላ እዚኣ ተመሳሳሊ። ሕጂ ግን ብዝኾነ ክልተ ቆልዑት ኣለውኒ፣ ስቲል ኣብ ስራሕ ኣለኹ። ዳርጋ ንሻነት ምስ ወለድኩዋ ሕጂ ኣነ ዲፕሎማት ናይ ምዃን ድሌት እዩ ነይረኒ። ጋዜጠኛ ናይ ምዃን ሕልሚ ኣይነበረንን። ብገለ ክፋሉ ግን እቲ ናይ ፖለቲካዊ ስነ ፍልጠት ዝተምሃርክዎ ምስ ኣብ ሚኒስትሪ ዜና ብምምዳበይ ብገለ ኣንፈቱ ብፍላይ ካብ ዝደለኽዮ ንሓንጎለይ ኣሽኪዐዮ እየ። ንሓንጎለይ ንእምሮይ ገለ ነገር ኣታሊልክዮ። ኣታሊሎ እየ ንእምሮይ ኢለ እየ ዝሓስብ። ምክንያቱ መጀመርታ 2016፣ 17፣ 18 ዝነበረ እዋን ኣነ ጋዜጠኛ ኣይኮንኩን፣ ናብቲ ዝደልዮ ቦታ ክቕየር እየ፣ በቃ ኣነ ፍጹም ጋዜጠኛ ኣይኮንኩን ኢለ እየ ዝቃለስ ነይረ። ፍጹም ኣነ ጋዜጠኛ ኣይኮንኩን እየ ዝብል ነይረ። ድሕሪ ገለ እዋን ግን ስቲል PS እንድየ ተማሂረ፣ ሕልመይ ክረኽቦ ይኽእል እየ ዝብል ሕልና ከዓ መፂኒ። ሽዕኡ መደብ ትንታነ ዜና ትበሃል መደብ ኣብ ኤሪ ቲቪ ነይራትኒ። መደብ ትንታነ ዜና ሳምሶን ሰለሙን ሼር እንዳኾንኩም ተቕርብዋ ዓዲምና ነበርኩም። ምስ ሳምሶን ናይ ወፃኢ ጉዳይ ሃይለ፣ ተምሃሮ፣ መንእሰያት ሰራሕተኛታት። ሰራሕተኛታት ዓዲምና ብዛዕባ ህልው፣ ብዛዕባ ዞባውን ናይ ጎደበና፣ ብዛዕባ ዓለምን ትንተና ከነቕርብ ጀሚርና። ብጣዕሚ ዝፈትዋ መደብ እያ ነይራ። ብጣዕሚ ፅብቕቲ እያ ነይራ። ንሳ ከቕርባ ምስ ጀመርኩ ገለ ክፋል ናይቲ ዝነበረ ተዓብዒቡ ዝነበረ ነገራት ቁሩብ ፍኹስ ኢለለይ። ማዕረ ማዕሪኡ ኣብ ጋዜጣ ሓዳስ ኤርትራ ትንታነ ዜናን ኣህጉራዊ ጉዳያትን ከዓ ክፅሕፍ ጀሚረ። ኣብኡ ከዓ ገለ ነገር ለውጢ ምፅአ። ንባዕሉ ኣብ ኒውስ ሩም ክምደብ ከለኹ እቲ ቀዳማይ ዝነበረ ብድሆ ናተይ ከም ዳናይት ማለት እዩ ናይ ትግርኛ ፀገም ነይሩና። ምክንያቱ ትግርኛ ሕጂ ፅቡቅ ትግርኛ ተዓሪላ። ትግርኛ ንሕና ኣብ ሓምሻይ ክፍሊ ኢና ኣቋሪፅናዮ ምፅሓፍ ምምሃር። እዚ ንዛረቦ ዘለና ከዓ 10 ዓመት ከዓ ብቋንቋ እንግሊዝ ኢና ቀፂልና። ቀፂልና። ኣብኡ ምስ ኣተና ሕጂ ኮይኑ ክሪኦ ከለኹ ፍሬ እቲ ሽዑ ንፅሕፎ ዝነበረ ዓይነት ትግርኛ ብጣዕሚ እዩ ዝገርመኒ። ነቶም ሽዑ ዝምህሩና ነበሩ ክዕቅሉ እየ ዝብል። ስጋ ሕጂ ዓቕለኛታት እዮም። ምክንያቱ ካብ ቅጥዒ ዝወፀ ዓይነት ትግርኛ ይፅሕፍ ነይረ። ኣመቸ ዲ ክብለኒ ነይሩ ሓላፊ ናብ ጋዜጣ መጀመርያ። ኣይ ኖ ብፍላይ ኸን ከን ኣብ ምፍላይ ብጣዕሚ ቻለንጅ ይሕልፍ ነይረ። ትግረ ሕጂ ፍልልይ ኣለዎ። ጎራዳት ቃላት። ከን ኸን ኣብ እቲ ቋንቋ ትግረ ኣብ ገሊኡ ገሊኡ ቦታታት ኸ ኣብ ከ ይኣቱ፣ ኣብ ዘረባ ማለት እዩ። ይፈላለ እንዲ ቋንቋ ትግረ ከዓ ካብ ሎኬሽን ይፈላለ እዩ። ቦሮድ ወርድስ ኣለዎ ካብ ዓረብ። ስለዚ ከዓ እዚ ኸ ተኣቱ እያ። ከምዚታት ኣለዎ። ወላ እቲ ስርዓተ ነጥቢ ናይ ትግርኛ ናይ ብሓቂ። ንዕኡ ከዓኒ ናይ ምምሃር ስትራግል ነይሩኒ። ዳሕራይ ግን ደስ ዝብለኒ ማለት እዩ ናይ ብሓቂ ሕጂ ማስብ ኣነ ጸሓፊት እየ ማስ ክንድትዮም ጸሓፍቲ እየ ኢለ ይሓስብ እየ፣ ግን ብዓቕመይ ነቲ ዝነበረኒ ናይ ትግርኛ ዓቕሚ ቁሩብ ኣማሓይሸዮ። ኣብ ጋዜጣ ከዓ ኣህጉራዊ ጉዳያትን ትንታነ ዜናን ክጽሕፍ ምስ ጀመርኩ ገለ ክፋል ናይ ሕልመይ ኣብ ፖለቲካዊ ስነ ፍልጠት ዘእተወኒ ሕልመይ ጨቢጠዮ እየ። ስቲል ከዓ ኣብ መማም ኤንድ ኣብ ናይ ሻነት ከተሓሕዘልኪ ምስ ወለድኩ መደባተይ ብምሉኦም ተቐያየሮም ማለት እዩ። ምክንያቱ ፉል ታይም ማዘር ናይ ምዃን ድሌት ስለ ዝመፀኒ ከምኡ ዓይነት ጭልም ዝብል ግን ከዓ ማስ ደሓየለ ክኸይድ ዝደልዮ ከምኡ ዓይነት ባህግታት ከዓ ኣለኒ። ግድነት እዩ ከዓ። ምክንያቱ ኣብ ዝተወሰነ እዋን እቲ ተፈጥራዊ ነገራት ዝዕብልሎ መድረኻት መፅእ እዩ። ዝውንዘፈሉ ኣጋጣሚ ግድነት እዩ። ንጓል ኣንስተይቲ ተወሳኺ ድርብ ዝኾነ ነገር እዩ። ዛትስ ዋይ እኮ ደቂ ተባዕትዮ ኩሉ እቲ ብንኣሽቶኦም ዝሓልሞ ቀልጢፎም ዝበፅሖ ንሕና እውን እዚታት ዘታርፈና ማለት እዩ። ግን ብኡ ብኡ ክተርፍ ማለት ደይኮንካ ኣብ ሓደ ደረጃ እቶም ቆልዑ መሰ ብፃሕካዮም ከዓ ናብ ሕልምኻ ምጉያይ ከዓ እቲ ዝዓበየ ሓላፍነት ነገር። ኣመና እየ ዘድንቐክን። ሕጂ ከመይ መሲልክን ሕጂ ሊዱ ብዝፈጠርኪ ኣብ ቅድመ ምሳና ነርክን ዳንስ ሓንቲ ዓራት ላዕልን ታሕትን ገለ ትድቀስ ገለ ነርካ ሽዑ ንዕሎ ገለ ሕጂ ንግደፎ። ግን ሕጂ ሓቂ ትሓይሽ ክሬን ከለኹ ማርያ ዘድንቐን። ምክንያቱ ሓደ ነገር ከቢድ ምዃኑ ፈተንካዮ ጥራሕ ኣይኮንካን ትፈልጦ። ኣይፈትዋን እየ እሳ። ሓዊ ምዃኑ ሓደ ነገር ሓዊ ምስ ሓዝካዮ ጥራሕ ኣይኮንካን ከም ዘንድድ ትፈልጦ። ለባምሲ ምስ ተጋጥሞ ዘይኮነስ ካብ ጎረቤቱ ዝመሃር እዩ ለባም። ሕጂ ኣነ ክብደት ናይ ኣደ ምስ ወለድኩ ጥራሕ ክፈልጦ እየ ገለ ኣይብልኒ። ምሽ እተን ምሳይ ዝነበራ ብቓላተን ይነግራን ኣለዋ ክርድአን ብዝኽእል። ሕጂ ብጣዕሚ እየ ዘድንቐን። ናይ ብሓቂ ኣብ ሞያ ዘለዋ ደቂ ኣንስትዮ ከቢድ እዩ። ኣይከለን ንዓንሲ ንፋንጣኻ ንበላ ንፋንጣና እንዳነበርካ ማሲ ከማን ድኸብደካ ትደኽመሉ ኣሎ። እዚ ግዳ ሓላፍነት ዘሰክም ስራሕ ገለ። ኣነ ኩሉ ግዜ ክስርሓ ክርእየን ከለኹ ዳኑ ክትኣትው ክትወፅእ ክርእየን ከለኹ ክልተ ዘይከኣል ከቢድ ንክትክእሎ ከቢድ ሞያ እዩ እሞ እንደ ኣነስ ንኩለን ሓዳር ገይረን ኣብ ውላድ በፂሐን ወሊደን እናዕበያ ጥዑያት ቆልዑ እንዳዕበኻ መሊስካ ኣብቲ ሞያ ማዕረ ሰብ ክትጎያ ገለ እንደ ኣነ ብጣዕሚ ዘድንቐን ናይ ብሓቂ። ናይ ብሓቂ ኣዝዩ ክሳይ ዝገብሮ ነገር። ናይ ብሓቂ። ናብታ ፖይንት ሕቶ ይከኣቱ መእተዊ ክገብረልክን ኢለ ነዚ ነጥቢ ነይራ ድረሳዕ ኮ እታ ሊደይ ማዕረ ከየናውሓልክ ደኣ እምበር በዛ ዝገለፀታ ኩነታት ናይ ሕርስን ጥንስን ዝነበረ ኩነታታ ናይ ሊዱ ናይ ዳኑ ቦትኦም ናይ በዓል ቤትካ ቦታ እዚ ኻ ኢኻ ትፈልጣ። በርከስ ከም ዝግበረለይ ከም ዝግበረሉ ንውላድካ ወይ ከም ዝግበር ኣብ ገዛ ደይኮነሲ ክህሉ ኣለዎ ኖ ኣብ ግዜ ጥንስን ሕርስን። ሕጂ ናታ ኩነታት ገሊፃቶ። ምናልባት ኣነ ኣብ ግዜ ጥንሰይ ብምሉእ ምሳይ ነይሩ እዩ በዓል ቤተይ። እንተኾነ ግን 10 መዓልቲ ክተርፎ ከሎ ጉዳይ ፃውዒት ሃገር ምስ ኮነ ኣባል ከቢድ ብረት እዩ በዓል ቤተይ ከቲቱ ከም ኩሉ ብፆቱ መንእሰይ ከቲቱ ንሃገሩ ንክዕቅብ ማለት እዩ። ሰላም ሃገሩ ንኸውሕስ ከቲቱ። ኣብ ግዜ ሕርሲ በዓል ቤትካ ግዴታ ኣብ ጎንኻ ክህሉ ኣለዎ ባህሊት እየ ኣነ። ንምንታይ መስለኪ? ኩነታትኪ ዝፈልጥ ንሱ እዩ፣ ብቐረባ ጠባያትኪ ዝፈልጥ ንሱ እዩ፣ ሕማምኪ ፅቡቕኪ ሕማቕኪ ዝፈልጥ ንሱ እዩ። እሱ እዩ ከዓ ዝያዳ ኮምፈርት ክገብረልኪ ዝኽእል ዝያዳ። እሱ ከዓ እታ ስምዒት ናይ ወላዲ ሸዓ ውላድካ ሕቑፍ ምስ ኣበልካዮ ወላዲሲ እዚ ውላድካ ኢልካ ክትህቦ ከለኻስ ኣብኣ እያ እታ ስምዒት ናይ ኣቦንነት ትትስእ። እዚኣ ምስ ገይርዋ ከይረኣያ ድሓር እኳ ዋላ ተርከበና ተመፀ ደኣ እምበር እዚኣ ሚስ ገይርዋ ይብል። ቦትኦምስ ግድን ግድን ከምዚ ኦኬ ንሕና ፉል ብፉል ኦኬ I was a single mom for a very long time ክሳብ እሱ ዝመፀኒ ክሳብ እሱ ዝህሉ ኣብ ሂወተይ ኣክቲቭ ዝኸውን ኣብ ሂወትና ማለት እዩ። እንተኾነ ግን ቦትኦም እንድዒ ሙሉእ ብሙሉእ ክንንታሽሙ ክትከውን ኣይትኽእልን እያ። ጠቕላላ በቃ ናታ ፍሉይነት እዩ ዘለዋ በሃሊት እየ። ከምዛ ዳኑ ዝበለታ ወላ ኣይብሉ ወላ ተሳታፍነቶም ቁሩብ ነቕነቕ ይበል ደኣ እምበር ቁሩብ ኣገዳስነት ኣለዋ። እሳ ከዓ እሳ እያ እታ ንጓል ኣንስተይቲ ጓል ኣንስተይቲ ትገብራ ነገር። ሕቑኻ ኣሎ ድዩ ምሳኻ? ሕቑኻ ከዓ ኣብዚ እዋን እዚ እንድሕር በዓልቲ ሓዳር ኮይና ሓንቲ ጓል ኣንስተይቲ በዓል ቤታ እዩ። እሳ ከዓ ሕቑ እያ ንዑ፣ ደገፍ እያ ንዑ፣ እሱ ከዓ ደገፋ እዩ። ስለዚ በዚ ኣጋጣሚ እዚ ነቶም ኣሕዋትና ደቂ ተባዕትዮ ሙሉእ ብሙሉእ እቲ ጾርሲ ናብ ጓል ኣንስተይቲ ይኮነን ንምባል እዩ ኣበጊሰያ። ፅቡቅ፣ ምስኣ ክምልኣልክን ሓሲበ ኣነ እውን ዳርጋ ኣብታ ርእስቲ ኢኽን ባዕልክን ኣቲኽን እታ ናባኽን ዝያዳ ደኣ ኣንፈተት ሕቶ ዝገበርክዋ ሓዳርን ርእሰ ተኣማነት ጓል ኣንስተይትን ከመይ ይዛመዱ? ሓዳር ምስ ተመስረተ ከምዚ ክንብሎ ዝፀናሕና ተመክሮ ናይ ስራሕ፣ ናይ ትምህርቲ ፍልጠትካ ደረጃ፣ ነብሰ ዕቤት ኣብ ዝሓለፈ 2-3 ዓመት ዝሓለፈ ኢኽን እዛ ሓዳር 4 ዓመት ዶ ኮይኑ? 4 ዓመት ኣብ ዝሓለፈ ኢኽን ኦልሞስት ሓዳር ጌርክን። እቲ ቅድሚኡ ዝነበረ 4 ዓመት ዝተነድቀ ገፀ ባህሪ ኣሎ ነፍሲ ወከፍክን። ንዑ ሒዝካ ነቲ ሓዳር ዝበሃል ብዙሕ ናይ ምፅዋር ናይ ምክኣል መስመራት ዘለዎ ንምብዳህ ከመይ ተዋፂእክናሉ? ርእሰ ተኣማንነትን ሓዳርን ከመይ እዮም ዝሳነዩ እስከ? እወ፣ ይቐኒየልና።